ስለንግስነትካ ስለመለኮትነትካ ቅዱስ እግዚአብሔር አምላኽና ነኽብረካ ነመስክነካ ነገልግለካ ንግዛእካ ፍግሚልና ድማ ንሰግደልካ ሰዓት መዓልቲ ዝባረካልና ቅዱስ እግዚአብሔር አምላኽና ሰዓት ዛምሸ እዚኣ ድማ ባርከልና መንፈስካ ምርሓና ብሓይልካ ደግፈና ግብርን ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲሰብ መወዳቱ እንተፀበቀ እሞ መወዳእታ ኩልና ድማ ፀብቀልና ብርሃነ ልደትካ ብድሓነ ሰላም ከም ዘብፅሐኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና እዚ ዘመን ሂብካና ዘለካ ድማ ኣምላኽና ብመንፈስን ብንስሓ እንሕደሰሉ ተሓሳስባና ዝልወጠሉ ግበረልና ኣብ ሕማም ዘለው ፈውሰልና ብሓዘን ዘለው ፀናንዓልና ተጨኒቆም ዘለው ርህወሎም ፀሚዮም ዘለው ንስዓዮም ብስጋ ብነፍሲ ተኣስሩ ፍትሓዮም ፋሕ ዝበለ ኣክቦም ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ወፍሪ ዘለው ድሓን የትዋልና መገሻ ዘለው ድሓን መለሰልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ካብ ኣቦና ጋብነ ገብረ መንፈስ ቅዱስ ጻድቅ በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና احنا نزودلنا بدلهم كم زحدقنا لهم بدلنا نأوسانا دقلنا كفاد احنا نمبر فتنا يتأتونا من قسن حيلين كبرين نزل عالم نتكاي ما أمين أو زتي مريم بناي قدس جبريل ملا سلامتا سلام لك كل خو بحنا خدن قلي خي بسقا خون دن قلي خي عدي جابير صبات قويتا سراوي سلام لك كل خو نسقك وأن استبرختي خي فركر سخون برخيو أومل تسقا جابير مساقي أوفست دس والكي عدياتنا سريلنا نفت ودخي يسوس كريستوس منتانا محرات لمن لنا آمين يفتح ويسرق جنا أملاكنا ودانا يسوع كريستوس كان لك كنا سريات يادم ساسي أبى ساول دولبرك ساتي برهان أنتم أبويا كنات وأبي ديا كنات أدوان سايرو سنات ببسمكم كونوا فتانون سهنا يرسينس كلان سمات زيو مهارن كريستوس مال عصر تقلت زيو مهار نكسوس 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 زيو مهار نكريستوس كمون بنت اجزتنا مريم مهار نكريستوس مال عصر تغلته بنت اجزتنا مريم انكسوس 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 بنت اجزتنا مريم مهار نكريستوس بنت اجزتنا مريم مهار نكسوس بنت اجزتنا مريم انكسوس بنت اجزتنا مريم مهار نكريستوس بنت اجزتنا مريم مهار نكريستوس بنت اجزتنا مريم مهار نكسوس بنت اجزتنا مريم مهارنا كريستوس إذا سعزيا من بارسقا قويتنا إيس كريستوس مقابرين مفسمتا ساعات معلتن يا كمون دك أسام سال مسألة زخونة كموداتا قزي عد مسبت قصر ناي مسقانا سأولوت سناي نقر نزقبر لنا يقرب حالي زيا بيهر أبو قويتنا نملخنا مدحنا إيس كريستوس نمسكنون لنا صويرنا ردينا يحلونا نقربنا تقبلنا أنت معقبنا نصنعنا سعادة سعادة أو نفسحنا أي حجوم زعد السعلة زيان بكل زمن يوتنا بفصم سلام كحلونا كل نزغ جابير أملخنا لمن لنا وقيتنا جابير كل التحزابون قيتنا أملخنا مدحنا ليس كرسوس لعلو كل قبرن انت كل قبرن أو كل قبرن نمسكنا كالنا سلا سور كنا نزر داخلنا نزحل خنا نبخاون سلا زقرب كنا نتقبل كنا سلا زعوب كنا نزتنا خنا سعدا سعدي أو سلا زب صح خنا نمسكنا كأمف كرسب سلا زن لمنا كالنا هم محرت كون دللنا نزقدس على زيان كل زمن يوتنا نأخاب بنفرح بفصم سلامكم بفصم هابنا كل قناة كل مكران حب نقول زخون كل قبر سيطان مخرخوا فأسبات من لعل سلان أقويتا كبيرح كاب كل حزب خاونا رحق كاب زريا قدوس وتازونا رحق زي طعمن زحيشن أزلنا تمنن عن كربيتن كل حيل سلام كرجس سلطان ذهب كنا نسخة خم كل خفاد احنا نبالها النمبر نفتنا يتأتون حدا ودخا قويتنا أملقنا مدحنا يذكر سس من تفقر سبيل بزقبره محرتني قرتان مسخة مع محوم زخنا منفذ قدس المسجانا صنعة بوزل لك على من كل ساعة نزل عالم عالم آمين ناين السحا مزمور حمسان حدا وأملاك مسالخة محرني كم تعبير راغا أبساي دمسس كاب أبساي سبيك حسب أنك أبحاتي وناسريني أنا أبساي فلت ألخم محاتي كل جزيب كل ما زربا خاص صادق بفرخاو نصون كاتر كبس أنا أخاطر بدلكو أبكر مخا كي جوركو نبع بسات ولدكو نك أبحاتي أتنستني نون حق أوش أخاطر لي أبحو أنت أم هارن متغصر سسم عزاز ريني كبرت صعود حسابا نتنسقت كاين عاصم تحقوسات بهتان حقوسنا اسمعني كزكا بحاتياتي كولن وزل ابساي مدمس سوبا ابلاغ صوري لب فطر لي صنو منفسكاوي تحدث كاب كزكا يدربين قدس منفسكاوي ناي تقدفني حقوس مدحان كامل سلي بفقادنيا منفسون دغفن مقدخان مفرس خمرم ايه أتانا بقى
ملص يوم أملاخ مدحني كودا دم أنا كفن سنة صدق حالر كتب له يا قويتها أفهم مسجانا خنا جرس خنا فريق فات مسوات بها بلا كان أنت زي كونس مقرب كل كان مسوات مرة تبغوني خام مسوات أملاخ سور منفسي وأملاخ مسبرون كنت اللي بايتون وغني خا نسيم تسجى خاصة ناي قبر الله مكاتي رسالة من دا شو مسوات صدق بزحر مسوات بملو مسوات بها قبل كأي شو عم مسوي خا أراحو قرب الكأيوم هالليلويا صلوات زيادة قاسم كرسون قسين أملاخين مسجانا قرب اللي حتى يعطيك حد قال لك إلمنا الهواء يسمع لنا بنا من أبنا مزمور آمين تلاقي مسلم بحندم أبنا بملاك سلام مزمور مزمور داوود مبل 230 كتصلي لنا أدينا إلسابيت حد صار سلا زخانت إذا مزمور داوود مبل 230 حدا كتصلي لنا أبونا بمرجيتا مزمور داوود مبل 230 كلتن كتصلي لنا حاونا دكتور صقاب مزمور داوود مبل 233 كتصلي لنا ماما بري مزمور داوود مبل 234 كتصلي لنا حاونا دياقون هينوس مزمور داوود مبل 237 أنا دما مزمور داوود مبل 238 كتصلي ድምጽ የለን መስለን شي أبونا بمرجيتا مزمور داوود مبل 241 حاونا دكتور صقاب مزمور داوود مبل 242 أدينا إلسابيت كاسيلكن مزمور داوود مبل 246 أبصحاء حاونا دكتور صقاب مزمور داوود مبل 247 ماما بري عاويلكن مزمور داوود مبل 248 كتصلي لنا እጅ ዲያቆን ወደ ጆ ጸልያኔ እጅ ጸልያ ደምይትንስ 48 دمس بتفيدا ድምጽ ጠፊእ ካለ መስለን هو ماما بري مزمور رايت مبل 248 عاويل كتصلي لنا እሺ ሃሌሉያ እግዚአብሔር ካብ ሰማያት አመስግኑ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋክብቲ አመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላትን ባሕርን መዓሞቅ ኩልኩም ኣቱም ሓውን በረድን ኣሰሓይታን ግመን ቃሉ እተስልጥ ህቦብላን ኣቱም መኽራንን ኮረቢትን ኩልኩም ፈረይቲ ኣእዋም ፅሕድታት ኩልኩም ኣራዊትን ኩላትኩም እንስሳ ለመም እትብሉን ነፈርቲ ኣዕዋፍን ነገስታትን ምድርን ኩላትኩም ኣህዛብ መሳፍንቲ ኩላትኩም ፈረቲ ምድርን ኣጉባዝን ጎራዘትን ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሉ ቅዱሳኑ ደቂ እስራኤል እዚ ዝቀርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ آمين هللويا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ
ነቲ ምስሊ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ነዚ ከዓ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከም ትዘረበኻ ንባርኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን። ኣሜን። ካብ ክፍልታት ጸሎት ሓውና ዲያቆን ሄኖስ እንሆ ኣብ ቅድሚ እቲ ኩኑዕ ፈራዲ ክቐውም ተዳልየ ኣለኹ ክጽልየልናዮ። እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን ኣንቀጥቅጥን ኣለኹ። ግን ከ ነፍሰየ ጌና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ። ኣብ ሞትካ ዝዝክሮ የልዎን ኣብ ገሃነሙ ዘመስግኖ የልዎን እሞ ካብ ድቃስ ተኪት ተንሲእኪ ናብ መድሓኒኺ ብንስሓ ኣምላኸ መሓረና ድሕነና እናበልኪ ተማህፀኒ። ስብሃት ለኣብ ወወልድ ወመንፈስ ቅዱስ። ማማረ ዘነት መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት ምሃለወኪ ነይሩ። ግን ከ እቲ ፅዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከፈለኺ እንታይ እዩ ትትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ነቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን ኣሜን። ኣዴና ኤልሳቤጥ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ካብ ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ቴንክ ዩ ማማ ብረይ ኦ ጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ሓለወና ድምፂ ተዓፅያት ክላ ማማ ብረይ እሺ ሬታ ኦ ጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ እትህቦም ኦ ኣምላኽናን መድሃኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ርድኣኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካን ዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እየ እሞ መሓረኒ ንነፍሰይ ኣድሕናን እናበልኩ እፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካን ንዘለኣለም እተነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባአካ ሎምን ኩሉ ሰዓን ዘለኣለም ኣለም ኣሜን
ልዑል ጎይታ ብኣኻ ምእማን ንስምካ ምዝመር ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዝንቱ አሜን። ማማረዘነት ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ንእንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ሓጢአትና ሓደገልና። ኦ ጎይታ በደልና ይፀብፅበልና። ኦ ጎይታ ኣበሳና ይቅረበለና። ኦ ጎይታ ንሕሙማት ካብ ፀሓዮሞም እንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞታትና ነዴታትናን ኣሕዋትና ናሓትናን ከዓ ነፍሶም ኣዕርፍኦ። ካብ ሓጢአት ንዝኾንካ ጎይታ መሐረና። ኦ ካብ ሓጢአት ንዝኾንካ ጎይታ ርድአና። ልማናና ከዓ ተቐበለልና። ክብርን ምስጋናን ብፍፅም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንፅልብ ሰማያት ትንብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገልና ኩፋእ ድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኣዴና ኤልሳቤጥ ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርገልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአት ነፍስና ሓዲጉ ከምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዝወለድክልና ስኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን። አሜን። ሓውና ዲያቆን ሄኖስ መእተው ጸሎት ሃይማኖት። ኦ ኣደ ሓቀኛ ብርሃን ንኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡኻ ነፍስና ስለ ዘድሓንናን ነመስግነኪ። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና ኣሜን። ኣበይ መርጌታ ናይ ሃይማኖት ጸሎት። ቃለ ህይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ጎይታ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ እህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካ ኣብ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ
ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓደሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና። ክርያላይሶን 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 ማማ ብረይ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታ ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮም እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁዝ ዝኾነ ሓጢኣትና ምእንቲ እቲ ኣብ ልዕሊኻ ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። ኦ ጎይታ ብቕዓት ግበረና ብምስጋና ከምዚ ኢልና እዚኣ ናይ ኣቦታትና ያገዳ ቅሬታ አምላክነ ማኮበከ ማዕብሳ በከ ምሕረትከ አምላክ ዋኮ በከመ ዓበሳ በከመ ምሕረትከ ዋኮ በከመ ዓበሳ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናለዎም በደልና ናበሳና እንድገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጸዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ምካልካ ተዓርቐናን ሕደገልናን ኦ
وأملاك سلام كنحضر سلامات ليتهابنا بزانا يدقاس كزينا خاب كل چنكتنا صاقبرنا كاب كل خفاتن كاب كل فتنا سلام كحلونا خانا سلام ملأك على أخلنا بسقام برهران كرسب زخونا حدا ودخا قويتنا أملاخنا مدحنا يسكرسوس يتبون مسؤون كبرن وداسين قرمان زلو كما عريخا من زخونا وهوت منفذ قدسن مسقانا يقباك حج النزال عالم آمين دحر نفس وكف ساعة زصلة صلوت أو قويتا محرنا محرت كاونا بزحلنا أو أم نفس وكف ساعة انجزين أب سماينا مدرن بخبرت سجل الكا كرسوس من أملاقنا بعلنا ويت وقس بزحمارة سنات ملاخر حرحنا تمانا زغدامهم حتى تنياتات محر نحات بن السحات ماليس بهوات كنا برمبرمات زي تدل من تصبيهم زلة تصفى سمايات كرهبو نقول لهم نبدأ احنا تتعدم أو قويتا بزا ساعة زي أنا بكل ساعات لما أنا نتقبل هواتناك أنا علنا إزازات كان قبر مرحنا منفسنا قدس سجانا حساباتنا ننسى تمنيتنا ونسمر حمامنا فوس حتياتنا حدا قالنا كاب كل خفا حزن سكات برد عنا بهلونا ممكن عقاب بقدسان ملاك تحلونا نا وهدات امنت كان من رحمة انت نابت زي مرمرن زي وسن فتات كهم بس حد لنا نسخان زل عالم بروخي خامين او قويتا بقعات كبرنا مسكانا خمزيلنا خنصلي اب سمايات تنبر ربنا اسمك يقدس منقس خاتم صاف قد كام تاب سماي كم دمام دريخون علت مقبنا لما هبنا نحنا نزبدلنا بدلهم زحدقنا لهم بدلنا نوسانا ندقلنا كفاد احنا ننبر فتنا يتونا منقسن حيلين كبرن نزل عالم نتكايما امين او زتي مريم من هاي قدوس جبريل ملا سلام لك كله احنا غدن قليخي بسقاخون دنقليخي أدي جابي هرسواوت قويتا سراوي سلام لك كله نسخي وانس برختيخي بركر سخون برخيو او ملي تسقا جابي هر مساخيو وفستي دسبلكي حتياتنا صريلنا نفت ودخي يسوس كريستوس من تانا حرات لمن لنا امين كبرنا مسقانا املاخي خن جابير اسمعنا جابير قبل ترفق جناد ما املاخي بارخ لنا آمين. ስለዝነበረና ናይ ጸሎት ጊዜ ንእግዚአብሔር አምላኽና ስብሓት ይኹኖ ካብዚ ብምቕጻል ከም ፍቓድ እግዚኣብሔር መቐጸልታ ናይቲ ኩሉ ግዜ ብቤተ ክርስቲያንና ኣብ ነፍሲ ወከፍ ዝወሃበና ትምህርቲ ሃይማኖት ኣበው ንሎሚ ድማ መቐጸልታ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 71 ካብ ቁጥሪ 4 ጀሚርና ከነንብብ ኢና እግዚኣብሔር ኣብ ማእከልና ተረኺቡ ይምሃረናን ይምርሐናን መድረኽ ናብ ሓውና ዲያቆን ሄኖስ ጥበብ ንባዕላ ቤት ሃነፀት ብሸውዓተ ኣዕኑድ ከዓ ኣዋቐረቶ ኣጽንዓቶ ጥበብ ዝተባህለ ግና ባዕሉ እግዚኣብሔር ቃል እዩ ብሓቂ ወዲ እግዚኣብሔር እዩ እቲ ዝሃነፀቶ ቤት ከዓ ካብ ድንግል ዝወሰዶ ስጋው እዩ እዚ እውን ሰብ ምዃኑ እዩ እቲ ሸውዓተ ኣዕኑድ ከዓ ሸውዓተ መጻሕፍቲ ሓዲስ ኪዳን እዩ ካብታ ሰዓት እቲኣ ክርስቶስ ኣብ ሓደ ዘይፈላለ ኣካልን ኣብ ሓደ ህላዌን ኣምላኽን ሰብን ኮነ ኣዴና ማማ ብረይ መጽሓፍ ምሳሌ ምዕራፍ 9 ፍቕዲ 1 ኣዴና ኤልሳቤጥ ወንጌል ማቴዎስ ምዕራፍ 11 ፍቕዲ 20 ማማ ረዘን أسمعكم ወንጌል ማቴዎስ ምዕራፍ 11 ፍቕዲ 20 ماتيوس ምዕራፍ 11 ፍቕዲ 20 ማማ ብረይ እሺ ማማ ብረይ ማማ ኣዴና ኤልሳቤጥ ወንጌል ማቴዎስ ምዕራፍ 11 ፍቕዲ 20 ማማ ረዘነት ኤፌሶን ምዕራፍ 3 ካብ 10 ክሳብ 12 ምሳሌ ምዕራፍ 9 ፍቕዲ 1 እሺ ጥበብን እሽነትን ጥበብ ቤተ ሃነፀት ሸውዓተ ኣዕኑድ ከዓ ፀረበት ቀጽላደ እሺ እሺ ንሳ ስብሓት ቁጥሪ 1 ንሳ
እሺ حدا እሺ أدينا إلسابيت وانجيل ماتيوس معرف 11 فقد إسراء تدلي على حسب እሺ أنا دفن بتسقع لما ما تدلي እሺ حري أرخي ويا قصر عسران دخل كاني هو معرف 11 قصر إسراء دحرزي يسوس أول بزح تأمرات زجبرن كتماتات سلا زيت السحة كم زي إلو كنا قفل جمري سادي حكا هو نساك عليه هو تسمع لنا ثانك يو ما مارزنت إفسون معرف 6 هب 10 7 10 خلته اللي هو تسمع لنا إفسون معرف سلسته كاب عسرته اسكع عسرته خلته أملاخ تاب بزح عبز عينتا طببو حجي بتا محبر جيرو نرتم أب سمايات زلو شمتاتن سلطاناتن مئنتي كفلتم كمتي بخريستوس ኢየሱስ ጎይታና ዝገበሮ ናይ ዘለዓለም ምኽሩ ሳላ ብክርስቶስ ብምእማንና ንሕና ትብዓትን ብእምንቶም ምእታውናን ብእኡ ኣለና آمين قال هيوت يسمع لنا ماما هيوت فيليبي معرف كلته كاب حمشته حساب شوعته قصري حمشته أنا هم باي كم تصحف زبلو نسو نእግዚአብሔር أرأيا قصو إيو እግዚአብሔር ዝኾነ መንዚዑ ኣይኮነን እንታይ ዳ ገዛ ርእሱ ብምትሓትን መልክዕ ሰብ ብምውሳድን እዩ ማማ ህይወት ፊልጵ ምዕራፍ 2 ካብ 5 ክሳብ 7 تنك دقن دكم يمسيهم كلهم كل حمشته سقع شوعته إتي أب كريستوس يسوس زنبر حسب أبغاتكمون يهلكم نسو بملكع أملاخ كنسو نتمعر أملاخ مخانو خم من زع أي رأيون ملكع باريا وسيدو رؤسو أحسري سبون مسألة بنبرتو خم سب كوينو ترخبه آمين كاشو عطا حكي والله آمين قال هيوت يسمع لنا ما هيوت thank you قالوا تسمع الناتو ماما بري ወንጌል ሉቃስ ምዕራፍ 2 ካብ 4 ክሳብ 7 ቁፅሪ 6 መለኮት ግና ብመልክዕ ኣብ ማህፀን ዘሎ ንእሽቶ ህፃን እዩ ሰማያትን ምድርን ዝመልእ እዩ ንጥንሰቱ ከም ኩሉ ሰብ 9 ወርሒ ክሳዕ ዝመልኦ ከም ወዲ ሰብ በብንእሽቶ ዓበየ ወንጌል ሉቃስ 2 ምዕራፍ 2 ካብ 4 ክሳብ 7 ዮሴፍ ድማ ካብ ቤት ዳዊትን ካብ ዓሌትን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፅኢቱ ናብ ቤት ኤሊሄም ትበሃል ዓዲ ዳዊት ናብ ይሁዳ ክፀሓፍ ደየበ ኮነ ድማ ኣብኡ ከሎ ግዜ ሕርሳ በፅሐ በኽሪ ወዳ ወለደት ብዓለባ እውን ጠቕለለቶ ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዒ ማል ኣደቀሰቶ ቃል ህይወት የስማዓልና ማማ ብረይ ምን ኣዴና ኤልሳቤጥ ወንጌል ሉቃስ ምዕራፍ 2 ፍቅዲ 52 أبيت لوكاس ወንጌል ሉቃስ ምዕራፍ 2 ፍቅዲ 52 ማማ ረዘነት ወንጌል ሉቃስ ምዕራፍ 3 ፍቅዲ 23 መርጌታ ሰመራብ ቆላሲ ምዕራፍ 2 ፍቅዲ 9 ቆላሲ ብድሕሪዚ ፍቅዲ 7 ብድሕሪዚ ንእግዚአብሔር ቃል በቲ ካብኣ ዝወሰዶ
ስጋ ወለደቶ በጭርቕቲ ጠቕለለቶ ኣብ መብልዒ ማል ከዓ ኣደቀሰቶ ፍጹም መለኮቱ ስጋ ሰብ ተዋህደ ተባሂሉ ከም ዝተጻሕፈ ፍጹም ሰብ ኮይኑ 30 ዓመት ክሳዕ ዝመልእ ድማ ብኣካልን ብጥበብን ብጸጋን በብንእሽቶ ዓበየ። ኣዴና ኤልሳቤጥ ምዕራፍ ወንጌል ሉቃስ ምዕራፍ 2 ፍቕዲ 52 هرح هرح ماتيوس بص لوقاس معرف كلته ፍቕዲ 52 هرح نروح عليه شكرا معرف كلته مودعتا نايتا مرات يا دين إلسابيت مودعت هذه هو مودعتا لا 5 ثمانية 51 ولا لا بزاف وانجيل لوكاس معراف كلته 52 هو زي 51 تبلا لا بزي أجن 52 يلا زي 51 قلت بالدلة بساعتهم وريدو ناب نازريت مسعي السادية هو سبق الله نسأل مساعدة دهري الله ددحر على بزي هارا وأما بعد ما استقل سلام وريدو ناب زاريت مسعي يزومون نبري أديو دما نزي كله نجر أبلبا واحدو نبرت واي حرا إنها اللي يسوس كأب قدمي أملاخن سبن بطبابن بقوماتن بتأجن عبي سوري يقطع ورا اللي شكرا على هوت يسمعنا أدينا إلسابيت ماما رزنت ወንጌል ሉቃስ ምዕራፍ 3 ፍቕዲ 23 عليه هو يسمعنا ኢየሱስ ባዕሉ ክምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ይመስሎም ነበረ ወዲ ኤላ ካብ ቅጽልያ ማለት እዩ ወለደታት ኣሜን ቃል ህይወት يسمعنا ቆላሲስ ወይ ቆለሴ ምዕራፍ 2 ቁጽሪ 9 ኣብኡ ብዘሎ መልአክ መለኮት ብስጋ ሓዲርዎ እዩ እሞ على هوت يسمعنا ماما هوت مزمور داويت معراف 103 فقد 22 ماما تمنيت انقع بسلام مصاحي تنبيت إساياس معراف 66 فقد 1 ماما بري قبر هواريات معراف 7 فقد 4 شعتن فقد شمونت ببن اشتو زعبيه ملكوت ايكونن كمي ملكوت سماين مدرن زملئ እዩ እቲ ኣብ ሰማያትን ኣብ ምድርን ምሉእ ዝኾነ ደኣ ከመይ ኢሉ በብንእሽቶ ይዓቢ እንታይ ደኣ ምስጋ ሓደ ኮይኑ ስለዝተዋሃደ ከም ናቱ ተሓስበሉ اوكي أنا مثلني هو داويت معرف 103 قصر 22 كل قبرتاتو أب كل سفرة جزعتو نإزقا بهر بارخو نفاسي نإزقا بهر بارخي آمين قال لي وتسمعنا آمين قال لي وتسمعنا ماما تمنيت تنبيت إساياس معرف 66 فقد 1 أما تمنيت እሺ صاحب ماشي حاتيات أنا خنبا دياكونا هراي إيشي حاتياتنا خحد قلنا كاب كل خفو حزن سكيات لبن ردانا بهلونا ممكن عقاب بقدسات ملاك تخا حلونا
ናብ ውህደት እምነት ክነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኣምላኽ ኢኻ ኣሜን። እሺ ዕብራውያን 7:28 እያ ትውድእ ይህነስ ወደይ እዋ 28 ግብረ ሐዋርያት 7:49 እንዲያ ትብል ዘላ 28 እያ ትውድእ ግብረ ሐዋርያት 66 ዕብራውያን እንዲያ ከይደ እቕሬታ ዕብራውያን ግብረ ከይደ ሐዋርያት ችግር የለም ትንቢት ኢሳያስ ኣይተነበትን ኣላ 66 ሓደ ባባ ያዕቆብ ኣንቢቦ ማላኺ ኮነ እወ ተነቢ ኣይተነበትን ኣላና እሺ حري بل انبب واقدم الساعة ባባ ያዕቆብ ትንቢት ኢሳያስ ምዕራፍ 66 فقد 7 እሺ حري እሺ حري أو ትንቢት ኢሳያስ 66 ቁጽሪ 1 እግዚአብሔር ከምዚ ይብል ሰማይ ዙፋነይ እዩ ምድሪ ከዓ መርገጽ እግረይ እያ እቲ ንስኻትኩም እትሰርሑለይ ቤት ደኣ ከመይ ዝበለ እዩ እቲ ኣነ ዘዕርፈሉ ስፍራኻ ከመይ ዝበለ እዩ ቃል ህይወት የስማዕና ባባ ያዕቆብ እሺ ግብረ ሐዋርያት 7:49 ነቢ ከምዚ ዝብል ሰማይ ዝፋነይ ምድሪ ከዓ መርገጽ እግረይ እዩ ከመይ ዝበለት ቤት እያ እትሃንጽለይ ወይስ ኣየነይቲ ስፍራ እያ ዘዕርፈላ እዚ ኩሉስ ኢደይዶ ኣይገበረቶን ይብል እግዚአብሔር እቲ ልዑል ብኢድ ሰብ ኣብ እትሃንጸት ቤት ኣይነብርን እዩ ቃል ህይወት የስማዕና ማማ ብረይ አሜን ሓፍትና እልልታ ግብረ ሐዋርያት ምዕራፍ 2 فقد 24 ዲያቆን ግርማይ ቀዳማይ ቆሮንጦስ ምዕራፍ 15 فقد 15 ማማ ትምኒት ቀዳማይ ጴጥሮስ ምዕራፍ 3 فقد 19 بزي بين حتيات كم زخمانا بخلو تفتنه فقطر تشعته بزي بين حتيات كم زخمانا بخلو تفتنه تأمين تأمن دخمن دكسن بلعين ستين بخيين تكهزن قهاين مكرا تقبلو موته تغنزه اب مقابر كعات تنبره እግዚአብሔር ቃል በቲ ዝተዋሃዶ ስጋ ነዚ ሁሉ ምንታና ብፍቃዱ ተቀበሎ መለኮት ግና ካብ ኩሉ መከራ ርሑቅ እዩ ብስጋ ሞተ ብመንፈስ ግና ህያው እዩ ተባሂሉ ከም ዝተጻሕፈ እግዚአብሔር ኣብ ሳልሳይ መዓልቲ ካብ ሞት ምስተንስአውን መለኮትን ሰብነትን ክብሪ ብዝመልኦ ተዋህዶ ሓደ እዮም ንጎይታና ኢየሱስ ክርስቶስ እግዚአብሔር አተንሲእዎ እዩ ተባሂሉ ከም ዝተጻሕፈ እዩ ግብረ ሐዋርያት ምዕራፍ 2 فقد 24 ሞት ሒዙ ከጽንዖ ስለዘይከኣለኻ ኣምላኽ ካብ ማእሰር ሞት ፈቲሑ ኣተንሶ ቃል ህይወት የስምዓልና ሓፍትን ዓለልታ ዲያቆን ግርማይ ዲያቆን ግርማይ ምዕራፍ ቀዳማይ ቆሮንጦስ ምዕራፍ 15 فقد 15 ምናልባት ዘይጠዓመካ ኸይት እሺ ምናልባት ዲያቆን ግርማይ ሓውና ደይጣዕሞ ከይከውን ሓብረና ደይጣዕመካ ተኮይኑ ኣነ ከም ብባኤ ቀዳማይ ቆሮንጦስ ምዕራፍ 15 ቁፅሪ 15 ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ
ንክርስቶስ ዘይተንስኡ እንተኮይኑስ ሙታት እውን እንተዘይትንስኡ ንሕና ሓሰውቲ ምስክር ኣምላክ ኮይንና ንርከብ ኢና። من قال يوتيس معلنا ماما تمنيت قدامي بيتروس معرف 3 فقد 19 እሺ ቀዳማይ ጴጥሮስ ምዕራፍ 3 ቁፅሪ 19 ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበከሎም። قال يوتيس معلنا ماما ملو وانجيل يوحنس معرف 2 فقد 22 أبونا أبوي مرقيتا قدام كالاي قرنطوس معرف 10 فقد 4 يكون ودي ناتي أبيت ماما ملو وانجيل يوحنس معرف 2 فقد 22 إيش فقد 10 حدا خنببه ንእግዚአብሔርነቱ ሕያው ክነሱ ብድኻም ተሰቕለ ካብ ሞት ምስ ተንስአ ኸኣ ዳግም ሞት የብሉን ጎይታና ኢየሱስ ክርስቶስ ብኽብሪ ምስ ተንስአ ድማ ሽዑ እቶም ደቀ መዛሙርቱ እቲ ጽሑፍ ዝበሎ ኩሉ ብዛዕባኡ ምዃኑ ዘከሩ። من أنا دي هو ماما ملو وانجيل يوحنس معرف 2 فقد 22 እሺ ስለዚ ከዓ ካብ ሙታት ምስ ተንስኡ ደቀ መዛሙርቱ እዚ ከም ዝበሎም ዘከሩ በቲ ጽሑፍን በቲ ኢየሱስ ዝበሎ ቃልን ድማ ኣመኑ። ቃለ ህይወት የስማዓልና ካልኣይ ቆሮንቶስ ምዕራፍ 13 ቁፅሪ 4 ክርስቶስ ብድኻም ተሰቂሉ ብሓይሊ ኣምላኽ ሕያው ኮይኑ ይነብር እዩ። ንሕና እውን ኣብኡ ድኹማት ኢና በቲ ኣባኻትኩም ዝኾነ ሓይሊ ኣምላኽና ግና ምስኡ ሕያዋን ኮይንና ክንነብር ኢና። ስለ ቃላት እግዚኣብሔር ዝተመስገነ ይኹን። አሜን። ማማ ብረይ ወንጌል ዮሐንስ ምዕራፍ 1 ፍቅዲ 14 አዴና ኤልሳቤጥ ወንጌል ዮሐንስ ምዕራፍ 2 ፍቅዲ 9 ምዕራፍ 2 ማን ዮሐንስ ወንጌል ዮሐንስ ምዕራፍ 2 ፍቅዲ 9 ዮሐንስ 2 ማማ ረዘነት ወንጌል ዮሐንስ ምዕራፍ 12 ካብ 28 ክሳብ 30 ማማ ህይወት ወንጌል ዮሐንስ ምዕራፍ 13 ካብ 31 ክሳብ 33 ፍቅዲ 12 መለኮት ኩለንትናኡ ክብሪ እዩ እሞ ብጸጋ ዝኸበረ ኣይኮነን ከመይ ኢሉኸ ከበረ ይበሃል እንታይ ዳ ብስጋ በቲ ካብ ድንግል ዝወሰዶ ካብ ሞት ከዓ ዘተንስኦ ከበረ ናብ ሰማያት ዓሪጉ ኣብ የማን ኣብ ተቐሚጡ እዩ እሞ ይምስገን እውን ኣሎ። ቀዳማይ ዮሐንስ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከኣባና ሓደረ ክብረቱ ድማ ከምቲ ክብሪ ናይቲ ሓደ ወዲ ነብኡ ርኤና። ቃለ ህይወት የስማዓልና ሌና ኤልሳቤጥ ዮሐንስ 2:9 እንዲሃልካኒ እወ ኣራይ እቲ ኣቦ ዳስ ግና ነቲ ናብ ወይኒ ዝተለወጠ ማይ ምስ ጣዕመ ከመይ ከም ዝመጽ ኣይፈለጠን እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ ነቲ መርዓዊ ፀዊዑ ክቕፅላ ዶ ቁፅሪ 9 እያ እወ በቃ ነቲ መርዓዊ ፀዊዑ ጥራይላ ስቂላ ኣራይ ቴንክ ቃለ ህይወት የስማዓልና ወንጌል ዮሐንስ ምዕራፍ 12 ካብ 28 እስካብ 30 ኣቦ ንስምካ ኣኽበሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ከኽብሮ እየ ሽዑ እቶም ደው ኢሎም ዘለዉ ህዝቢ
እዚ ሰሚዖም ነጉዲ እዩ በሉ። ገሊኦም መልኣኽ እባ ደኣ ተዛረቦ በሉ። ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመፀ እምበር ምእንታይ ኢላ ተወዲያ ቃል ህይወት የስማዓልና ማማረ ዘነት እናተይ ከዓኒ ዮሃንስ ምዕራፍ 13 ካብ 31 ስጋዕ 33 ንሱ ምስ ወፀ ሽዑ ኢየሱስ በለ ሕጂ ወዲ ሰብ ከበረ ኣምላኽ እውን ኣብኡ ከበረ ኣምላኽ ኣብኡ ከበረ ኣምላኽ ከዓ ኣብ ርእሱ ከኽብሮ እዩ ቀልጢፉ እውን ከኽብሮ እዩ ደቀይ ግና ቁርብ ግዜ ምሳኻትኩም እየ ክትደልዩኒ ኢኹም ከምቲ ናይ ይሁድ ናብቲ ኣነ ዝኸዶ ንስኻትኩም ክትመፁ ኣይከኣለኩምን እዩ ዝበልክዎም ንስኻትኩም እውን ሕጂ እብለኩም ኣለኹ ኣሚን ቃል ህይወት የስማዕ ቃል ህይወት የስማዓልና ማ ህይወት ባባ ያዕቆብ ወንጌል ማቴዎስ ምዕራፍ 25 ካብ 31 ክሳብ 47 ማማ ትምኒት ግብረ ሐዋርያት ምዕራፍ 1 ፍቕዲ 11 ሓፍትና ዕልልታ መዝሙር ዳዊት ምዕራፍ 62 ፍቕዲ 12 ዲያቆን ግርማይ ሮሜ ምዕራፍ 2 ካብ 6 ክሳብ 10 ትጥዕመካ ተኾይና ዲያቆን ግርማይ ፍቕዲ 13 ከም ብሓድሽ ድማ ንኹሉ ክፈርድን ከከም ግብሩ ክፈድዮን ብዳሕረይቲ መዓልቲ ብስጋኡ ክመጽእ እዩ ነቶም ብቕንዕቲ እምነት ዝጸንዑ ምስ ነቢያትን ሃዋርያትን ሰማዕታትን ምስ ኩሎም እቶም ዘስመርዎም ኣብ የማን ክገብሮም እዩ ነቶም ብምኽንያት ከንቱ ውዳሴ ሰብ ካብ እምነት ዘልገሱ ግና ምስቶም ኣይሁድን ምስ ኩሎም ዓለውትን ኣብ ጸጋሙ ክገብሮም እዩ እዚኣቶም ከዓ ናብ ናይ ዘለዓለም ኩነኔ ክኸዱ እዮም ባባ ያዕቆብ ወንጌል ማቴዎስ ምዕራፍ 25 ካብ 31 ክሳብ 47 እዚ ሃይማኖት ኣበ ስክሪን ኮይኑ ሸር ኮይኑ ኣለካ ወፂሪ ወተቢሉ ሸር ኮይኑልና ኣራይ እዚ ንኣይ ኮነ ናቦየ ምርኬታይ ኣቦና በመላከ ሰላም ሃይማኖት ኣበው ሸር ኮይኑ ኣሎ ኣብዚ አንዴ ዘለኹ ክሪኦ ኣታናት ያብልያ ኣራይ ክሪኦ ቀፅሉ ግና ቀዲሙ ዝህበና ዘሎ ዲያቆን ስም እንቲ ተዳሊና ክንፀንሕ እንድዩ ሸር ኣይተባሃለን ኣቦና ሸር ኣይተባሃለን ኣቲና ንከር ኮይኑ እየ ዝብል ንስኻ ንዘለኣለም ብሩኽ ኣምላኽ ኢኻ ኣሜን ትብል ኣላ ሰለታ ዲያቆን ሃበላ ስንታ ኮይና ትክክል ኣላ ደሪቓ ፀኒሓ ወንህትላ ሕጂ መፅእ ሕጂ ቁጥሪ 13 ከም ብሓድሽ ድማ ትብል ዘላ ሕጂ መፅእ እሺ ክጅምር ዶ እሺ ኣባ ያዕቆብ ወንጌል ማቴዎስ ምዕራፍ 25 ካብ 31 ክሳብ 47 ግናኸ ወዲ ሰብ ብኽብሩ ምስ መፀ ኩሎም መላእኽቲ እውን ምስኡ ሽዑ ኣብ ዙፋኑ ክብሩ ይቕመጥ ኩሎም ኣሕዛብ ድማ ኣብ ቅድሚ ይእከቡ ንሱ ከዓ ጓሳ ነባጊዕ ካብ ኣጣል ከም ዝፈላለየን ካብ ነንሕድሕዶም ይፈላለዮም ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ጸጋሙ ይቁመን ሽዑ እቲ ንጉስ ኣብ የማኑ ንዘለዉ ይብሎም ኣቶም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም እተዳልወልኩም መንግስቲ ውረሱ
ጠምየ ነበርኩሞ አብላዕኹምኒ ጸምየ አስተኹምኒ ገይሸ ተቐበልኩምኒ ዓሪቀ ኸደንኩምኒ ሓሚመ በጻሕኩምኒ ተኣሲረ መጺእኩምኒ ሽዑ እቶም ጻድቃን ይምልስሉ ጎይታይ መዓዝ ጸሚኻ ርኢናካ እሞ አብላዕናካ ወይ ጸሚኻ አስተናካ ማስ ጋሻ ኮይንካ ርኢናካ እሞ ተቐበልናካ ወይ ዓሪቕካ ተከደናካ ማስከ ሓሚምካ ርአናካ ወይ ተኣሲርካ በጻሕናካ ይብሉ። እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንኣይ ከም ዝገበርኩምለይ ብሓቂ ይብለኩም ኣለኹ ኢሉ ይምልሰሎም። ድሕሪዚ ኣብ ጸጋሙ ንዘለዉ ይብሎም ኣቱም ርጉማት ካባይ ረሓቑ ናብቲ ንሰይጣንን መላእኽቱን እተዳልዎ ናይ ዘለኣለም ሓዊ ጠምየ ነበርኩሞ ኣይብላዕኹምንን ጸምየ ኣየስተኹምንን ገይሸ ኣይተቐበልኩምንን ዓሪቀ ኣይከደንኩምንን ሓሚመ ተኣሲረ ኣይበጻሕኩምንን ሽዑ ንሳቶም ጎይታይ መዓዝ ጠሚኻ ርኢናካ ወይ ጸሚእኻ ወይ ጌሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ይምልስሉ። ሽዑ ንሱ እቲ ካብዞም ንኣሽቱ ንሓደ ዘይገበርኩምሉ ንዓይ ከም ዘይገበርኩምለይ ብሓቂ ብለኩም ኣለኹ ኢሉ ይምልሰሎም። እዚኣቶም ናብ ናይ ዘለኣለም ስቃይ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ቃለ ህይወት የስምዓልና ክብረት ይሃብለ አሜን። ግብሪ ሐዋርያት ማማት እምነት ግብሪ ሐዋርያት ምዕራፍ 1 ፍቅዲ 11 ميتي غزل خمامات منيت من الباتن ببنت الليخي ትንቢት ኢሳያስ ዲሃይብ ካን ዲያቀመድ ግብሪ ሐዋርያት ምዕራፍ 1 ፍቅዲ 11 ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ኻባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝሪአኹምዎ ከምኡ ገይሩ ከዓ ክመጽእ እዩ በልዎም። ቃለ ህይወት የስምዓልና ማማት እምነት መዝሙር ዳዊት ምዕራፍ 62 ፍቅዲ 12 ንነፍሲ ወከፍ ከከም ግብሩ ትፈዲእኻ እሞ ጎይታዬ ጸጋውናትካ እዩ። ቃለ ህይወት የስምዓልና ሓፍትና እልልታ ዲያቆን ግርማይ ሮሚ ምዕራፍ 2 ካብ 6 ቃለ ህይወት የስምዓልና ቃለ ህይወት የስምዓልና ሮሚ ምዕራፍ 2 ካብ 6 10 ንሱ ንነፍሲ ወከፍ ከከም ግብሩ ፈዲእ እዩ ማለት ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምጥፋእ ዝደልዩ ናይ ዘለኣለም ህይወት ክቦም እዩ። ነቶም ንዓመፃ ዝእዘዙ እምበር ንሓቂ ዘይእዘዙ ማሻሮቲ ግና ወጣዓን መዓትን ክወርዶም እዩ። እከይ ንትገብር ዘበለት ኩላ ነፍሲ ሰብ ጭንቀት ፀበባን ክወርዳ እዩ። ቅድም ንኣይሁዳዊ ከምኡኻ ንፅርዓዊ ሰናይ ንዝገብር ዘበለ ኩሉ ግና ግርማን ክብርን ሰላምን ክወሃቦም እዩ። ቅድም ንኣይሁዳዊ ከምኡኻ ንፅርዓዊ ኣምላኽሲ ኣድልዎ ገጽ ይህልፎ ስለቃሉ እግዚአብሔር ኣምላኽ ክበር ይመስገን። አሜን። ቃለ ህይወት የስምዓልና ዲያቆን ግርማይ ማማሙሉ ትንቢት ኢሳይያስ ምዕራፍ 53 ካብ 2 ክሳብ 9 ዲያቆን ሳሙኤል ወንጌል ዮሐንስ ምዕራፍ 10 ፍቅዲ 18 ሓፍትና ሉላ ወንጌል ሉቃስ ምዕራፍ 24 ካብ 19 ክሳብ 21 ቁጥሪ 14 ሰኣን ፍልጠቶም ንክርስቶስ ክልተ ህላዌ ዝገብርዎ እውን ኣለዉ ከምዚ ይብሉ መለኮት ካብ ሰብነቱ ተፈልዩ እዩ ከመይ ክጠምእ ከሎ
መከራ ክቕበል ከሎ ክደክም ከሎ መለኮቱ ምስኡ እንተዝነብር ሓይሊ ተኣምራት ምገበረ ነይሩ። እዞም ከምዚ ዝብሉ ካብታ ቐንዕቲ እምነት ክርስቶስ ፍሉያት እዮም። ንሕና ግና ብዘይምፍልላይ ሓደ ህላዌ ንኣምን፣ ግናኸ ንስጋኡ ብፍቓዱ መከራ ከም ዝቕበል ገበሮ። ከመይሲ ሰባት እቲ ዝወሰዶ ስጋ ሓቀኛ ስጋ ኣይኮነን ምትሃትዩ ኢሎም ከይሓስቡ እምበኣር መከራ ክቕበል ዝገበሮ ምእንቲ እዚ እዩ። ማማሙሉ ትንቢት ኢሳያስ ምዕራፍ 23 ካብ 2 ክሳብ 9 هراي ኢሳያስ 53 ካብ 2 ክሳብ 9 ኣብ ቅድሚኡ ከዓ ጨንፈርን ከም ተኻብ ንቑፅ ምድሪ ዝወፅእ ሱርን ጨብጨበ መልክዕን መቃብር ውቃበን ኣይነበሮን። ምስ ረአናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርቡይን እዩ። በዓል ስቃይ ብሕማም ልዱይ ከምቲ ኣብ ቅድሚ ገጾም ዘጎልበብሉ ሰብ እተዋረደ እዩ። ንሕና እውን ገለ እኳ ኣይቆፀርናዮን። ብሓቂ ንሱ ንሕማም ናፀሮ ንስቃይና ከዓ ኣብ ነፍሱ ፀዓኖ። ንሕና ግና ከም እተወቅዐን ብእግዚኣብሔር ከም እተቐዘፈን ከም እተዋረደን ጌርና ኣቋፀርናዮ። ንሱ ግና ብሰሪ ገመና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም እንቲ ክንረክብ መቕፃዕቲ ናብ ወረደ። ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከዓ ኣበሳ ኩላትና ኣብኡ ኣውደቆ። መከራ ፀገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኸብከብ ገንሸል፣ ከምታ ኣብ ቅድሚ መቐዝታ ስቕ እትብል በጊዕ ኣፉ ኣይተኸፍተን። ካብ ቅንዕ ጥቕዓትን ፍርድን ተወስደ። ከም ምድሪ ህያዋን ከም እተቖፅረ ካብቶም ወለዶኡ መን ሓሰቦ። ብምኽንያት ገመን ህዝበይ ተቐዝፈ። እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ። ክነሱስ መቃብር ምስ ረሲኣን ገበሩ፣ ብሞቱ ግና ምስ ሃብታም ኮነ። ስለቐለትኩምና መማሙሉ ዲያቆን ሳሙኤል ወንጌል ዮሃንስ ምዕራፍ 10 ፍቅዲ 18 አሜን። ባዕለየ በጃ ዘሕልፋ እምበር ካባይ ዝወስዳስ የልቦን። በጃ ክሕልፋ ስልጣን ኣለኒ፣ መሊሰ ክወስዳ እውን ስልጣን ኣለኒ። ነዛ ትእዛዝ እዚኣ ካብ ኣቦየ ተቐበልክዋ። ቃለ ሕይወት የስማዓልና ዲያቆን ሳሙኤል። ሓፍትና ልኡላ ወንጌል ሉቃስ ምዕራፍ 24 ካብ 19 ክሳብ 21 እሺ ሓፍትና ልኡላ ወፂኣላ መስለኒ። ናብ ኣቦና ኣቦይ መርጌታ ወንጌል ሉቃስ ኣቤት ቃለ ህይወት የስማዓልና ወንጌል ሉቃስ ምዕራፍ 24 ካብ 19 ክሳብ 21 ንሱ ከዓ እንታይ እዩ በሎም፣ ንሳቶም ድማ በልዎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣል ነቢይ ዝነበረ ሰብኣይ ሊቃውንቲ ካህናትን ዓበይትን ንፍርዲ ሞት ተሓሊፎም ከም ዝሃብዎን ከም ዝሰቐልዎን፣ ንሕና ገና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ነርና። ምስ ናይዚ ኩሉ ከዓ እዚ ካብ ዝኸውን ሎሚ ሳልሳይ መዓልቲ እዩ።
እሺ አዴና ይርጋ ዓለም ወንጌል መዝሙር ዳዊት ምዕራፍ 16 ፍቅዲ 10 ማማ ብረይ መዝሙር ዳዊት ምዕራፍ 88 ካብ 3 ክሳብ 7 አዴና ኤልሳቤጥ ግብረ ሐዋርያት ምዕራፍ 2 ፍቅዲ 27 2 ፍቅዲ 27 ግብረ ሐዋርያት 27 ማማ ረዘነት ቀዳማይ ጴጥሮስ ምዕራፍ 3 ካብ 19 ክሳብ 20 ቁጥሪ 16 ንነፍሱ ኣብ ሲኦል ኣይሓደገን ስጋ እውን ምብስባስ ኣይረኣየን ከመይ መለኮት ካብ ክልቲኡ ኣይተፈልየን እንታይ ደኣ ኩለንትናኡ ኣብ ሲኦል ምስ ነፍሲ ኮነ ነቶም ኣብ ሲኦል ዝነበሩ ነፍሳት ጻድቃን ከዓ ትንሳኤ ኣበሰረ ኩለንትናኡ ድማ ምስ ስጋ ኣብ መቃብር ኮነ ከመይ መለኮት ኣብ ኩሉ ቦታ ህልው እዩ መለኮት ብሕማም ኣይሰዓርን ኣይምርመርን እዩ አሜን። ቃል ህይወት የስማዕልና መዝሙር ዳዊት 16 ምዕራፍ 10 በስመ አብን ወልድን መንፈስ ቅዱስን ሓደ አምላክ አሜን። ንነፍሰይ ኣብ ሲኦል ኣይትሓድጋን ቅዱስካ እውን እፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ ይሕጎስ ክብረይ እልል ይብል ስጋይ እውን ኣብ ጽኑዕ ይሓድር እዩ አሜን። ቃለ ህይወት የስማዓልና አሜን። መዝሙር ዳዊት 88 3 እስካብ 7 ነፍሰይ መከራ ፀጊባ እያ እሞ ህይወተይ ናብ ሲኦል ቀሪባ ኣላ ምሶብ ናብ ጉድጓድ ዝወርዱ ተቆፂረ ሓይሊ ከም ዘይብለይ ሰብኣይ እየ ከምቶም ድሕርዚ ዘይትዝክሮም ካብ ኢድካ እተቆርፁ ኣብ ጉድጓዱን ዝድቅሱ ቁትላት ኣብ ማእከል ምውታት ተደርቤኹ ኣብ ማዓሞቅ ጉድጓድ ኣብ ፀልማት ኣብ ማዓሞቅ ኣንበርካኒ ቁጥዓኻ ይኸብደና ኣሎ ብኩሉ ማዕበላትካ ፀቂጥካኒ ሴላ ቃለ ህይወት የስማዓልና ማማ ብረይ አሜን። አዴና ኤልሳቤጥ ግብረ ሐዋርያት 2:27 እንዲሃድርካን ሓቀይ ግብረ ሐዋርያት ምዕራፍ 2:27 ምክንያቱ ንነፍሰይ ኣብ ሲኦል ኣይትሓድጋን ኢኻ ንቅዱስካ ድማ ኣብ መቃብር ክብስብስ ኣይትገድፎን ኢኻ ይቀኒለይ ምን ቃለ ህይወት የስማዓልና ቀዳማይ ጴጥሮስ ምዕራፍ 3 ቁጥሪ 19-20 ብኡኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበከሎም ትዕግስቲ ኣምላኽ ብመዓልትታት ኖህ ምስ ተፀበየት እታ መርከብ ክትስራሕ ከላ ብኣኣ ሒደት ማለት 8 ነፍሲ ብማይ ዝድሓናላ ነቶም ቀደም ዘይኣመኑ ሰበከሎም ቃለ ህይወት የስማዓልና ማማር ዘነት እማማ ህይወት ወንጌል ዮሐንስ ምዕራፍ 10 ፍቅዲ 30 ባባ ያዕቆብ ወንጌል ዮሐንስ ምዕራፍ 9 ምዕራፍ 14 ካብ 9 ክሳብ 11 ቁጥሪ 17 ካልኦት ከዓ ሰኣን ፍልጠቶም ብዛዕባ ቃል ሰብ ምዃኑ ንሱ ፍጹም ሰብነት ኣይወሰደን እንታይ ዳ እግዚአብሔር ቃል ከም ሰብ ሓረዮ ይብሉ ዳግም ቃል መከራ ተቐበለ ሞተውን ኣብ ከዓ ኣተንስኦ ይብሉ እቶም ነዚ ዝዛረቡ ግና ኣይፈልጡን እዮም ምክንያቱ ኣብ ስላሴ ሞት የብፅሑ ኣለዉ እግዚአብሔር ቃል እንተደኣ ሞይቱስ እንሆ ገና ኣብ ድማ ሞተ ማለት እዩ ከመይ ባዕሉ
ኣነ ኣብ ኣቦ እነብር ኣቦኻ ኣባይ ይነብር ኣነን ኣብን ሓደ ኢና በለ መሊሱ ድማ ከም ዝበለ ንዓይ ዝረኣየ ነቦ ይረኣየ ደጊሙ እውን ነዚ ኣነ ዝነገርኩኹም ቃል ካብ ባዕለይ ዝተዛረብኩ ኣይኮነን እንታይ ደኣ ባዕሉ እቲ ምሳይ ዘሎ ኣቦ እዩ ግብሩ ዝገብር ዘሎ በለ ናተይ ዳ ዲያቆን ማማ ሂወት يوصل صار يوحنس ምዕራፍ 10 ፍቅዲ 30 يا 10 30 ኣነን ኣቦን ሓደ ኢና ህይወት يسمعنا ቃል ህይወት የስማዓልና ባባ ያዕቆብ ወንጌል ዮሐንስ ምዕራፍ 14 ካብ 9 ክሳብ 11 ኢየሱስ በሎ ፊልጶስ እዚ ክንዲዚ ዝኣክል ዘመን ንስኻትኩም ክነብር ከለኹስ ኣይትፈልጠንን ዲኻ እቲ ንኣይ ዝረኣየ ነቦ ረኣየ ከመይ ኢልካ ኸ ነቦ ኣርኤና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦይ እውን ኣባይ ከም ዘሎ ዶ ይተኣምንን ኢኻ እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እመኑኒ እንተዘይኮነ ስለቲ ግብርታቱ እኳ እመኑኒ ክብረት ይሃበለ ዲያቆን ቃለ ህይወት የስማዓልና ባባ ያዕቆብ ማማ ትምኒት ካልኣይ ጴጥሮስ ምዕራፍ 3 ፍቅዲ 16 ካልኣይ ጴጥሮስ ምዕራፍ 3 ፍቅዲ 16 ካልኣይ ጴጥሮስ ምዕራፍ 3 ፍቅዲ 16 ቁጥሪ 19 ንሕና ግና በቲ ካብ ህላዌና ዝወሰዶ ስጋ ብኡ መከራ ከም ዝተቐበለን ከም ዝሞተን እግዚአብሔር ቃል ባዕሉ ካብ ሞት ከም ዘተንስኦን ኢና እንእመን ዘተንስኦ ካልእ ኣይኮነን እንሆ ትምህርቲ ቅዱሳን ኣቦታትና ሓዲጎም ክርስቶስ ብኩሉ ሸነኽ መከራ ኣይተቐበለን ኣይሞተን ኣይተንስአን ዝብሉ ዘለዉ ነዚ እንተተኻኢልዎምሲ ነቶም ክርስቶስ ዘጽሓፎም መጻሕፍቲ ክልውጡ ሓሰት ክገብርዎም እዮም ዝደልዩ ኣይ ጴጥሮስ ምዕራፍ 3 ቁጽሪ 11 12 ብሓንሳ ኣለዋ ቁጥሪ 16 ማማትም ቁጥሪ 10 እሺ ካልኣይ ጴጥሮስ ምዕራፍ 3 ቁጽሪ 16 ንሱ ኣብ ኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስተውዓሉ ዝሽገር ሓያሎ ነገር ኣሎ እቶም ደናቁርትን ዘይጽኑዓትን ከምቲ ነቲ ካልእ ጽሑፋትን ንጥፍኣት ርእሶም ዝጠዋውይዎ ገይሮም ይጠዋውይዎ ኣለዉ ቃለ ህይወት የስማዓልና ማማ ትምኒት ናይ መዝሙር ግዜ ንኣኺሉ ኣሎ ዲያቆኑ እሺ ቁጥሪ 20 ክንገብራ እሺ ሕራይ ማማ ዓይነ ዓለም ያ ኣይቢ ትብል ዘላ ቀዳማይ ሓፍትና ዓይነ ዓለም ቀዳማይ ቆሮንጦስ ምዕራፍ 12 ፍቅዲ 3 ሓፍትና ሉላ ቀዳማይ ጴጥሮስ ምዕራፍ 1 ፍቅዲ 11 ፍቅዲ 20 ንዓና ግና ትምህርትና ናይ እግዚአብሔር ቅዱሳት መጻሕፍቲ እዮም
መንፈስ ቅዱስ እውን ብሃዋርያት ተዛሪቡ እዩ ብነቢያት እውን ከምዚ እናበለ ሰበኸ ክርስቶስ ፍጹም ዘይሓምም ኣምላኽ እዩ ባዕሉ ከዓ ፍጹም ሓማሚ ሰብ እዩ ግናኸ ብዘይ ምፍልላይ ሓደ ህላዌ እዩ እንተ ደኣ መከራ ዘይተቐበለን ዘይሞተን እንተ ዘይተንስአንሲ ከመይ ኢሉ ደኣ ንኻልኦት ከተንስእ ይኽእል ሓፍትና ይርጋለም ማማ ይንኣለም ኣቤት ዲያቆን ይሕራይ ቀዳማይ ቆሮንጦስ 12:3 ዲኸልከኒ እወ እሺ ሕራይ ከመይ ምሲኹም ስለዚ ሓደ ቀዳማይ ቆሮንጦስ 12 ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተ ዘይኮነ ከዓ ኢየሱስ ጎይታ እዩ ክብል ንሓደ እኳ ከም ዘይኮነሉ እፍልጠኩም ኣለኹ ክብርና ኣምላኽ ቃል ህይወት የስማዓልና ሓፍትና ሉላ ቀዳማይ ጴጥሮስ ምዕራፍ 1 ፍቕዲ 11 ያለዋ ንመስለኒ ዲያቆን ሳሙኤል ቀዳማይ ጴጥሮስ ምዕራፍ 1 ፍቕዲ 11 ከተንብአልና ቀዳማይ ጴጥሮስ ምዕራፍ 1 ፍቕዲ 11 እቲ ኣባታቶም ዝነበረ መንፈስ ክርስቶስ ብስቃይ ክርስቶስን በተድሕሪኡ ዘሎ ክብርን ቀዲሙ ከም ዝመስከረ ንናይ ወይስ ንኸመይ ዝበለ ዘመን ከም ዘመልክት እናመርመሩ بدي مثلا ቃለ ህይወት የስማዓልና ናይ መዝሙር ግዜና ኣኺልሎ ዲያቆን ወዲ ሄቨን ክዝምር ደላ ንሕር ካልእ ዝምር ደለ እሺ ሃብያ ጽቡቕ ለሀገሪትና ሰላማች ያከተአቅብ ለሀገሪትና ሰላማች ያከተአቅብ አባው አባ ገብረ መንፈስ ቅዱስ ገብረ መንፈስ ቅዱስ አባ ገብረ መንፈስ ቅዱስ ገብረ መንፈስ ቅዱስ አባ ለሀገርና ሰላማች ያከተአቅብ ለሀገሪትና ሰላማች ያከተአቅብ አባ ገብረ መንፈስ ቅዱስ ገብረ መንፈስ ቅዱስ አባ ገብረ መንፈስ ቅዱስ ገብረ መንፈስ ቅዱስ አባ ለሀገሪትና ሰላማች ያከተአቅብ ለሀገሪትና ሰላማች ያከተአቅብ አባ ገብረ መንፈስ ቅዱስ ገብረ መንፈስ ቅዱስ አባ ገብረ መንፈስ ቅዱስ ገብረ መንፈስ ቅዱስ አባ ቃለ ህይወት የስማዓልና አቦና ባባ ያዕቆብን ዘማሬት ሓፍትና ሄቨንን
ቃለ ሕይወት يسمعنا ለሀገሪትነ ሰላማ ኪያከ ተዓቅብ አባ ወአባ ገብረ መንፈስ ቅዱስ አባ ንናይ ሃገርና ሰላም ንስኻ ትዕቅብ አባ እዋ አቦ አቦ እዋ አቦ አቦና ገብረ መንፈስ ቅዱስ እናበልኹ ዝምሩ ጸኒሖም ንምሉእ ዕድሜኹም ትዝምሩሉ ጸጋን ጥዕናን ኣምላኽ ይሃብኩም ኣብ ቦታ ምዚ ኣስተንትኖ ናይዛ መዝሙር ዝኸይድ ክብረት ይሃበልና ዲያቆነ እግዚአብሔር ኣብ ዘለኻዮ ሓገዝን ረድኤትን ይሃብካ አሜን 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 ኣስተንትኖ ብዛዕባ እዚ ክዝመር ፀንሐ መዝሙር ሕራይ ክሳብ ዝዳለው ዶ ሓንቲ ቃል ክብል ዲያቆነ እሺ መልእኽቲ ያዕቆብ ምዕራፍ 6 ቁፅሪ 16 ምዕራፍ 5 ቁፅሪ 16 17 ያዕቆብ ምዕራፍ 5 ቁፅሪ 16 17 እሺ እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምእንቲ ንሓድሕድኩም እውን ጸልዩ ጸሎት ጻድቕ ብግብራ ብዙሕ ተስልጥ እያ ኤልያስ ከማና ዝድኻሙ ሰብ እዩ ዝነበረ ዝናም ከይዘንም ከዓ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ኣይዘነመን ከም ብሓድሽ ድማ ጸለየ ሰማይ ከዓ ዝናም ሃበ ምድሪ እውን ፍሬ ኣብቆለት ኢሉ 18 ስለ ቃላቱ እግዚአብሔር ዝተመስገነ ይሁን አሜን ቃለ ሕይወት ይስማ ዕብራውያን ምዕራፍ 12 ቁፅሪ 14 ብዘይ ቅድስና ሓደ እኳ ንእግዚአብሔር ኣይክርእዮን እዩ እሞ ንቅድስና ንሰላም ምስ ኩሉ ሰብን ሰዓብወን እዚኣ ክቕፅላ ድዮ ዲያቆን ወደይ 19 እስረን ዘመሰቦና ፀንሐ ምስኣት ኸይድኩም ኣቶም ኣሕዋተይ ሓደ ካባኻትኩም ካብ ሓቂ እንተዘንበለ ሓደኻ እንተመለሶ እቲ ንሓጥእ ካብ መገዲ ጌጋኡ ዝመልሶ ንነፍሱ ካብ ሞት ከም ዘድሕን ብስ ሓጢኣቱን ከም ዝኸድን ይፍለጥ ቃለ ሕይወት የስማዓልና ቆናንኻ ህይወቴ ሓንቲ ነገር ክብሎ እቲ ኣባ እንድያ ትብል ኣቦና ማለት እዩ ቴንክ ዩ ፎር እቲ መዝሙር ዝገበርክልና ብጣዕሚ ፅብቕቲ ኣነ እንታይ ኢለ ኣለኹ ቀዳማይ ዮሃንስ ምዕራፍ 3 ቁፅሪ 1 ረኣዩ ውሉድ ኣምላክ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና ከምኡውን ኢና ስለዚ ከዓ ዓለምኡ ኣይፈለጠቶን እሞ ንዓና ኣይትፈልጠናን እያ እንድዒ ምስኣ ትኸይድ ኮይና ተሰሚዓት ቃለ ሕይወት የስማዓልና ኣሜን ቻክ ከበደ ይመስለኒ ሓንቲ ጥቕሲ ክንውስኽ ይብልሎ ቦታት ተዘየልዩ ናብ ኣስተንትኖ ናይ ዝነበረ ሃይማኖት ኣበው ናብኡ ክንከይድ ይብልሎ ሓንቲ ደ ክውስኸልካ ዲያቆን ወደ እሺ እሺ ባባ ያዕቆብ ኣብ መልእኽቲ ያዕቆብ 1 ቁፅሪ 6 ሲ ምስኡ ስለዝኣመኑ እንዲኦም ኣቦ ኢልና ንፅውዖም ዘለና ኣባ ጋብር
ዝጠራጠር ሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ ከይተጠራጠርኩም ዳ ብእምነት ይለምን እትብል ምስኣትካ ደለይሉ ሓሲበ ነይረ። ቃለ ሕይወት የስማዓልና ቃለ ሕይወት የስማዓልና ባባ ያዕቆብ ንዝነበረና ጊዜ እግዚአብሔር የባርክ ናብና ሃይማኖት አበው አስተንትኖ ክንከይድ ይብሎ ካብዚ ክንመሃሮ ፀናሕና ሕቶ ይኹን አስተንትኖ ናብ ቦታት ምዕራፍ 71 ዘቀርሉ ሃይማኖት አበው ዘቀርሉስ ምዕራፍ 71 ካብ ቁፅሪ 4 ክሳብ 20 አንቢብና ኣለና ሕቶ ይኹን አስተንትኖ ዘሎ ነዚ ግዜ ንጥቀመሉ ሕቶት ኣለና ከምኡውን ካብዚ ክንመሃሮ ፀናሕና ኣስተንትነት ኣሎ ንግዜና ንጥቀመሉ ቅድሚ ናብ ኣቦና ምሕላፍና سبعان حدن تشعتن عسرتن دخبلن ديكون ودي شعتن عسرتن شي بزي بين حاتيات كم أنا بكل تفتني تأمي تأمن تخمن دك أسى بل أسته بخي تكزي وهاي مكرا تقبلوا موته تجنزي أما قبركا تنبره إجزابير قال بتزت واحدة سجانة كله من أنت أنا بفقاده تقبله كلهم تنهنا حمامي موتي حمامي دخمي دك أسا كله بل تتبخ إلو كله زياتا نساتا زبلنا نكون مشاتنيا جهد تخايا ملوكات جنا خاب كل مكرا رحقهم بسجامته بمنفس جنا هي وي تبهي لهم تصحف إجزابير أبسال ساي معلت كامت مستنسئة ملوكات سبنات خبري جملؤه توهده حاد ايام قويتانا يسوس كريستوس اجزابير اتنسيو ايو تبهي لهم تصحفه ايو بلان حجي خابزي اخاب بملوكات كن ايمتان اب كله هياويو تنسيو ميتو تنسيو ما ملوكات كن سبنته كله زملو ايو يبلان مسا قويتانا مدحنا كريستوس ቃለ ሕይወት የስማዓልና ማማ ብረይ امين وፅረ 20 ዝተውፀለይ ዲያቆን ወዲ ቁጥሪ 20 እወ ንኣና ግና ትምህርትና ናይ እግዚኣብሔር ቅዱሳት መፅሓፍቲ እዮም መንፈስ ቅዱስ እውን ብሃዋርያት ተዛሪቡ እዩ ብነቢያት እውን ከምዚ እናበለ ሰበኸ ክርስቶስ ፍጹም ኣይሓመምን ኣምላኽ እዩ ባዕሉ ከዓ ፍጹም ሓማሚ ሰብ እዩ ግናኸ ብዘይምፍልላይ ሓደ ህላዌ እዩ እንተ ደኣ መከራ ዘይተቐበለን ዘይሞተን ዘይተንስአንሲ ከመይ ኢሉ ደኣ ንኻልኦት ከተንሲ ይኽእል እቲ ዝሞተልና ጎይታሲ ዘይመውት ኣምላኽ እዩ ባዕሊ እዩ ሓሚሙ ባዕሊ እዩ ሞይቱ ባዕሉ ኢየሱስ ኣምላኽ እዩ ባዕሉ በቃ ንዓና ክብል ንዓና ከድሕን ኢሉ እዩ እምበር ሓሚሙ ተሰቒሉ ኣቢሉ እምበር ክሓምመ ይኽእል ክሳቐይ ይኽእል ዝኩሉ ክረክብ ዝኩሉ ዝተሰቐዮ ክረክብ እውን ንዓና ክብል ግን ንዓና ከተንስእ ከይንመውት ክብል ግን ንዓና መሲሉ ካብ
ሙታን ተስኡ ዝኩሉ ተቐቢሉ ዝኩሉ መከራ ተቐቢሉስ ካብ ሙታን ተስኡ ይብለና ንሳ ስተንቲነ አሜን አሜን። ቃለ ሕይወት የስማዓልና ማማ ሙሉ አሜን አገልግሎትካ ይባረኽ አሜን አሜን አሜን። አገልግሎት ኩላትና ጊዜና እንዳኸደ እዩ እናስተንትኖ ሕቶ ርእይቶ ዘለና ዲያቆን ሓወይ ዲያቆን አሜን። ዲያቆን ሳሙኤል ኣብዛ ምናልባሽ ኣብታ ቁፅሪ 13 ትኸውን ኩሉ ከከም ግብሩ ክፈርድ እዩ ትብል ቁጥሪ 13 ወይ 10 ነው ለጽያ ለህለት ከከም ግብሩ ክፈድዮን هو دحان ኣነስ ምስኣ ተኣሳሲረስ ኣብ ራእይ ዮሃንስ ምዕራፍ 21 ወደ 27 ነቶም ኣብቲ ናይ ገንሸል መጽሓፍ ህይወት ተጻሕፉ ዳ እምበር ገለ ርክሰት ወይ ስእቲ ዘፈንፈን ሓሶት ዝገብር ዘበለ ከዓ ናብኣ ከቶ ኣይከኣቱን እዩ እግዚአብሔር ንኩሉ ሰብ ከከም ግብሩ ይኽፈዲ ምናልባሽ በቆራጭ ኣብት ምእታዊ የለን ኣብቲ መንግስቲ ኣምላኽ ኣብታ መጽሓፍ ህይወት ተጻሒፍካ ክትህሉ ለካ ተዘይተጻሓፍካ ግን ነታ ንዲያብሎስን ንሰራዊቱን ተዳልያ ዘላ ዕጫ ናይቲ ሰብ ኣባይ ዝኸውን ማለት እዩ ከም ፍቃድ ኣምላኽ ክንመላለስ እግዚአብሔር ክረድኣና ብኻልእ ኣባህላ እውን ክርስቶስ ሓንሳብ ኣብ መስቀል መይትልካ እሞ በቃ ኩሉ ተወዲእልካ እዩ ዝበሃል ኣባህላ እውን ኣሎ እዩ ንሕና ግን ከም ቤተክርስትያን እናትምህረና እታ ብእምነት እቲ ዓይ ግብሪ ከም ፍቃድ ኣምላኽ እናተመላለስና ንኣምላኽ ከነሰምር እግዚአብሔር ይደግፈና ስለዚ እቲ ፈራዲ ኩሉ ኣምላኽ ከከም ግብርና ዝፈዲ ኣብቲ መጽሓፍ ህይወት ክትጽሓፍ ኣምላኽ ይደግፈና ዲያቆን ሓወይ አሜን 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 አሜን። አገልግሎት ይባርክ ዲያቆን ሳሙኤል ቃለ ሕይወት የስማዓልና እሺ ሕቶ ይኹን ርእይቶ ኣስተንትኖ ዘለና ዲያቆን ወዲ ኣነ ክትፍትን ዶ ቁፅሪ 15 እሺ ኣባ ሕቶን ኣስተንትኖን ኣለኒ እቲ ኣስተንትኖ ክጅመር ንሕና ግን ኣብ ዘይምፍልላይ ሓደ ህላዌን ኣምንን ግናኸ ንስግኡ ብፍቃዱ መከራ ከም ዝቕበል ገበሮ ከመይሲ ሰባት እቲ ዝወሰዶ ስጋ ሓቀኛ ስጋ ኣይኮነን ምትሃት እዩ ኢሎም ከይሓስቡ እምበኣር መከራ ክቕበል ዝገበሮ ምእንቲ እዚ እዩ እታ ምስኣ ክስታይ ትኸይድ ከኣኒ ኣብ ወንጌል ዮሃንስ ምዕራፍ 10 ቁጥሪ 18 ከኣኒ ባዕለይ እየ በጃ ዝሕልፋ እምበር ካባይ ዝወስዳ የልቦን በጃ ክሕልፋ ስልጣን ኣለኒ መሊሰ ክወስዳ እውን ስልጣን ኣለኒ ነዛ ትእዛዝ እዚኣ ካብ ኣቦይ እየ ዝተቐበልኩዋ ሕጂ ኣብዚኣ እንታይ ተረድየ ሓደ ኣለው ኢየሱስ ብሓፂሩ ኣብ ሰለስተ ስላሴ ድይኣምኑ ኢየሱስ ኣማላዲ እምበር መድሕን ክኸውን ኣይክእልን ኢሎም ድኣምኑ ኣሕዋት ኣለውና ሕጂ ብግልፂ ኣብዚ ገሊፅልና ኣሎ ኣብዛ ወንጌል ዮሃንስ ብግልፂ ይነግሮም ኣሎ ባዕለይ እየ ብጃ ዝሕልፋ ዘለኹን ነፍሰይ ባዕለይ ከዓ ክወስዳ
ክመልሳ ይኽእል እየ ኢሉ ብግልፂ ነግረና ኣሎ እሞ እግዚኣብሔር ካብቶም ጉግያት የድሕነና ስለ ዝሰማዕኩ ቅድሚ ሕጂ ኣማላዲ ጎይታና የሱስ ክርስቶስ ኣማላዲ ክኸውን ዘለዎ እምበር ከድሕነና ሳይክእልኒ ድብሉ ኣሕዋት ስለ ዘለዉ እየን ሰዓት መፅያህኒ ከስተንትና ፀኒሐ እታ ሕቶይ ግን ኣብታ ትንቢት ኢሳያስ 53 ኣይ ቲንክ ሓውና ያዕቆብ ደንቢዋ ምስለኒ ኣይተረድአትኒ እንታ መልእኽታሲ ቁሩብ መግለፂ እንተትወሃበና ካብ 2-9 ዘላ ኢሳይያስ ምዕራፍ 53 ካብ 2-9 ዘላ ዋላ ንበይነይ ከንብባ ፀኒሐ ግን እቲ ኩላ እንተንቢብያስ ክስታይ ግዜ ክወስድ እየ እሞ ኣቦታትና ፅሙቅ ኣቢሎም ኣቦታት ክምልስዋ እዮም ብፍላይ ኣብታ ቁፅሪ 2 ድላስ ኣብ ቅድሚ እዩ ከም ጨንፈር ከምቲ ካብ ንቁፅ ምድሪ ዝወፅእ ሱር ጨብጨበ መልክዕ ውቃቢ ኣይነበሮን ምስኡ እታ መልእኽታስ ብሓፂር ኣይተረድአትኒ እሞ ኣቦታትና ቁሩብ መግለፂ ተዝገብሩልና ፅቡቅ ነይሩ እሺ አገልግሎት ይባረክ ማማር ዘነተ ቃለ ህይወት ተስማዓልና ቃለ ህይወት ተስማዓልና አገልግሎት ይባረክ እሺ ሕቶ መወዳእታ ክምልሱ ወይ ኣቦታት ምስ መጠቃለሊ እዩ ገይሮም ሕቶ ርእቶ ኣስተንትኖ ዘለና ግዜና እንዳኸደ እዩ ሕቶ ርእቶ ዘለና ዲያቆን ወደይ ኣነ ንእሽተይ ክፍት ሕቶ እያ ብጣዕሚ ዝንመሃሮ ዘምሰና ብጣዕሚ ፅቡቅ እዩ ረቂቅ እዩ ብርቱዕ እዩ ኩሉ እቲ ናይ መለኮት ኩሉ ብደንቢ ሓደ ከም ዝኾኑ ብደንቢ ይገልፅ ኣብርሂዎ ኣሎ ሕጂ ኣነ ዓይቁር ቴክስታይ ትገብረን ዘላ ኣብታ ቁፅሪ 6 ዋላ ካብቲ 5 ዋላ ተጀሚረያሲ ኣብ ክፍሊ 3 ኮይናስ ቁፅሪ 5-6 እታ ሕቶይ ግን ኣብ 6 እያ ዘላ ከምቲ ፅሑፍ ዝብሎ ንሱ ንእግዚኣብሔር ኣርኣያ ገፁ እዩ እግዚኣብሔር ዝኾነ መንዚዑ ኣይኮነን እንታይ ዳ ገዛ ርሱ ብምትሓትን መልክዕ ሰብ ብምውሳድን እዩ ኣብታ 6,000 መለኮት ግና ብመልክዕ ኣብ ማህፀን ዘሎ ንእሽቶ ህፃን ከሎ ሰማያትን ምድርን ዝመልእ እዩ ንጥንሱ ከም ኩሉ ሰብ 9 ወርሒ ክሳዕ ዝመልእ ከም ወዲ ሰብ ብንእሽቶ ዓበየ ኣብ ሉቃስ እውን ይገልፆ እዩ ካብ ማርያም ከም ተወልደታ ኣብኣ ዘላ ሕጂ ናተይ ሕቶ ዘላሲ ኣይዶኖ ሜቢ ሲምፕል ክትከውን ትኽእል እያ እቲኣ ንምንታይ እያ ትገልፅ ዘላ ተክስታይ ክብል ከሎሲ ብመልክዕ ኣብ ማህፀን ዘሎ ንእሽቶ ህፃን ከሎ ሰማይን ምድርን ዝመልእ እዩ እታ ሰማይን ምድርን ዝመልእ እዩ ኦፍኮርስ ንኩሉ ዓለም እዩ ወይስ ካልእ ክስታይ ኣላታ ካልእ ትርጉም ኣላታ ኣነ ንኩሉ እቲ ሰማይን ምድርን ክብል ከሎስ ንኩሉ ተወሊዱስ ንኩሉ ዝሕዞ እዩ መካልእ ንዋላት ተላታ ክስታ ትገብሩ ሌለ ክትገብሩለ ሰማይን ምድርን ዝመልእ ዝብልሲ ካልእ ትርጉም ኣለዋ ድዩ ዋላስ ከምቲ ንሱ ኦፍኮርስ ንኩሉ ዓለም ብሰማይ ብምድሪ ኩሉ ናቱ እዩ ንከምኡ ማለት ድዩ ንማልባት ብጌጋ ተረድያ ከይኮን ኢለ ከብርህልና እዮም ኣቦታትና እሺ እሺ አገልግሎት ይባረክ ማማ ህይወት ቃለ ህይወት የስማዓልና ቴንክ ዩ ዲያቆን ወድ እሺ ቃለ ህይወት የስማዓልና ሕቶ ወይ ኣስተንትኖ ዘለና እንተሎ ተዘይኮይኑ ክንሓልፍ ይብል ኣሎ ቦታት
ጊዜ ናይ ጉባኤ እዩ ከምቲ ኩሉ ግዜ ኣቦና ዝብልና እሞ ንጠቐመሉ ተረዳእና ካብዚ ምዕራፍ 71 ካብ ቁፅሪ 4 ክሳብ 20 ዘንበብናዮ ተረዳእና ንካልእ ከነካፍል ከነስተንትን ዘይተረዳእና ድማ ከም ሕቶ ገርና ከነቐርብ ንኽእል ኢና ንሓደ ክልተ ድሕሪኡ ነተን ሕቶታት ዘለዋን ካልእ ተወሳኺ ንኣቦና ብመርጌታ ከነሕልፍ ኢና እሞ ንጠቐመሉ ተለኩም ተዳለኹም ተሊኹም ቁፅሪ 3 ካብ 71 3 ኣብ 71 ኣብ ካብ 4 ኢና ካብ ናይ ዝሓለፈ ድያ እዚኣስ ሓሊፈ ሕረ ድሓንቶም ዘይተዳለኹም ንኽትዳለዉ እቲ ግዜ ከዓ ንክንጥቀመሉ ነቲ ዘለዎ ሕቶታት ክምልስዎ ናብ ኣቦና ኣቦይ መርጌታ ሰምራብ ከነሕልፎ ኢና ኢሎም ኣለዉ ቦታት እራይ ዝወደይ ክብሪ ሃብካ ኣሜን ኣሜን ቃል ህይወት የስማዓልና ቀዳመይቲ ሕቶ ሓብትና ረዘነት ዘስተንትነቶ ዝሓተተቶ እታ ናይ ትንቢት ኢሳያስ ምዕራፍ 2 ኣብ ቅድሚኡ ከም ጨንፈርን ከምቲ ካብ ንቑፅ ምድሪ ዝወፅእ ሱር ጨብጨበ መልክዕን ውቃበን ኣይነበሮን ምስ ረአናዮ ዘብህግ ትርኢትና ኣይነበሮን ብዙሕ ግዜ ንትንቢት ኢሳያስ ብዛዕባ ደረቕ ሓዲስ እዮም ዝብልዎ ማለት እዩ ደረቕ ሓዲስ መበሊኡ ከዓኒ ነቲ ናይ ጎይታ ልደትን ድሕነት ከም ተፈፀመ ገይሩ እዩ ዝገልጾ ማለት እዩ ኣብ ምዕራፍ 9 ቁፅሪ 6 ሕፃን ተወሊዱልና ወዲ ከዓ ተዋሂብ ክውለድ ዘይኮነስ ሕፃን ተወሊዱልና ወዲ ከዓ ተዋሂብና ይብል ማለት ኣብዚ ከዓ ክጅምር ከሎ ነቲ ምስክርና መን ኣመኖ ቅልፅም እግዚኣብሔር ከንመን ተጋህደሉ ኣብ ታሪክ ፈረንስ ከድና እንድሕር ርኢናያ ብዛዕባ መን እዩ ዝበሃል ዘሎ ክበርሃልና ምእንቲ ኣብ ወንጌል ዮሃንስ ምዕራፍ 12 37 ክሳብ 38 ኣብታ ዝኾነ ሪፈረንስ ተመልኪትና እዚ ክንዲዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክንሱ ነቲ ነቢ ኢሳያስ ጎይታና ንምስክርና መን ኣመኖ ቅልፅም እግዚኣብሔር ከንመን ተጋህደ ዝበሎ ቃል ምእንቲ ክፍፀም ብኡኡ ኣይኣመኑን ኣብ ቅድሚኦም ምውታን የተንስእ ለምጻማት የንጽህ ብ5 ሕብስቲ 5,000 ህዝቢ ምግብ እዚ ኩሉ እንዳረኣዩ ግን ብኡ ከኣምኑ ኣይከኣሉን ስለዚ ንድሕነትና ብኸመይ ይመጽዩ ንዝብል በቲ ናይ ውርደት ኣብ ቅድሚኡ ከም ጨንፈርን ከምቲ ካብ ንቑፅ ምድሪ ዝወፅእ ስሩን ጨብጨበ ንቑፅ ምድሪ ይብል ኣብ ንቑፅ ምድሪ ዝጭብጭብ ነገር የለን ርቕቕ ዝበለት ምስሊ መልክዕን ውቃበን ኣይነበሮን ምስ ረአናዮ ዘብህገና ትርኢት ኣይነበሮን ከም ኣምላኽ ብግርማ ኣምላኽ ኣይተገልፀን ማለት ትሕት ኢሉ ንዕቑን ብሰብ ድርብዩን ክሳብ ኣብ መብልዕ ማል ዝውለድ ማለት በዓል ስቃይ ብሕማም ሉዲግ ከምቲ ኣብ ቅድሚኡ ገጾም ዘጎልቡ ሰብ እተዋርደ እዩ ንሕና እውን ጎለብካ የቋፀርና ምስ በለት ቀን መልእኽቲ ሽዑ ብሓቂ ንሱ ንሕማምና ጾሮ ንስቃይና ኣብ ነፍሱ ፀዓኖ ንሕና ግና ከም እተወቕዐን ብእግዚኣብሔር ከም ተቐዝፈን ከም እተዋረደን ገርና ኣቋፀርናዮ ንሱ ግና ብሰሪ ገበና ቆሰለ بسر أبسنا دما تخذكته نحنا سلام أنت خركب مقطعتنا وردة نحناون بسمبرات وحاوينا كسب 10 تخلتيتي بزعبا بيتنا إس كريستوس حمامات مسكلو قالوا شو عتهم يتعمت مالتي تعب مسكال زرغبو زتساقيو مكرا نزي زقل تتخفل لنا واقع مكرا تقبلوا كم أملاخنتو بأملاخ منزيع زي كونس نزغم زرحنا يزقلز من البات بريها تكون تسفى يقبر بريها بونا قال هو تسمع لنا آمين نقول هنا قال هو تسمع لنا بدحري هو تحبتنا حتى تتاب قصر شد الشاء
ሰማያትን ምድርን ዝመልእ እዩ ትብል ቃል ናብኣ ብዝያዳ እንተኣሽ መክስታይ ገራ ቁፅሪ 5-6 ብሓንሳብ ከነ ንንብበን እሞ ከምቲ ፅሑፍ ዝብሎ ንሱ ንእግዚኣብሔር ኣርኣያ ገጹ እዩ እግዚአብሔር ዝኾነ መንዚዑ ኣይኮነን እንታይ ዳ ገዛእ ርእሱ ብምትሓትን መልክዕ ሰብ ብምውሳድን እዩ እዚኣ አንቢብናያ ማለት እዩ ክርስቶስ ዝነበረ ሓሳብ ኣባኹም ይሃሉ ኢሉ መለኮት ግና ኢሉ ብመልክዕ ኣብ ማሕፀን ዘሎ ንእሽቶ ህፃን ከሎ ሰማያትን ምድርን ዝመለአ እዩ ሕጂ ክርስቶስ ፍጹም ኣምላኽ ፍጹም ሰብ ኢና ንብል ማለት ሰማይ ወምድር ዘእያገምሮ እፎኦንጋ ማህፀነ ድንግል ጸሮ ንብል ሰማይን ምድርን ዘይ ጸርወስ ከመይሉ ማህፀን ድንግል ጸሮ መለኮት ግና ብመልክዕ ኣብ ማህፀን ዘሎ ንእሽቶ ህፃን ከሎ ሰማያትን ምድርን ዝመለአ እዩ ሕጂቲ ባህርየ መለኮትን ክርስቶስ ፍጹም ኣምላኽ ፍጹም ሰብ ክንብል ከለና ባህርየ መለኮቱ ከይተለወጠ ባህርየ ትስብኢቱ ናብ ባህረ መለኮት ከይተቀየረ ተዋህዶ ንብላ ማለት መለኮት ግና ብመልክዕ ኣብ ማሕፀን ዘሎ ንእሽቶ ህፃን ምስ ቁፅሪ 15 ማለት ንሱን እግዚአብሔር ኣጋር ኣርኣያ ገጹ እግዚአብሔር ዝኾነ መንዚዑ ይኮነ እንታይ ዳ ገዛእ ርእሱ ብምትሓትን መልክዕ ሰብ ብምውሳድን እዩ መለኮት ግና ብመልክዕ ኣብ ማሕፀን ዘሎ ንእሽቶ ህፃን ከሎ ሰማያትን ምድሪ ዝመለአ እዩ እቲ ኣብ ማሕፀን ድንግል ዘሎ ህፃን መለኮት ዝተዋህዶ ትስብኢቲ እዩ እቲ ትስብኢቲ ምስቲ ኣብ ማሕፀን ድንግል ዘሎ ህፃን ተዋሃሂዱ ከሎ ማሕፀን ድንግል ከዓ ኣይውስኖን እዩ ምክንያቱ መለኮት እቲ ዲቫይን ኔቸር ንብሎ መለኮታዊ ባህሪ ንብሎ ንሱ ዓለም ዘይትውስኖ እዩ ማለት መጀመርታን መወዳእታን ዘይብሉ ንጥንሰቱ ከም ኩሉ ሰብ 9 ወርሒ ክሳዕ ዝመልኦ ከም ወዲ ሰብ በብንእሽቶ ዓበየ ሕጂ እንታይ ዘረዳእና ዘሎ ከይሓዋወስና ብዙሕ ግዜ ዝተሓዋወሶም ነበረ ጠመየ ፀምአ ሞተ ክሰምዑ ከለዉ ኣምላኽ ዶ መውቲ ኣምላኽ ዶ ፀምእ እዩ ዝብል ሓሳብ ይሓቶም ማለት እዩ እቲ ማዕረ ኣቦ እዩ ኣምላኽ ይክብል ተኮይኑኻ ኣምላኽ ከሎ ዳ እሞ ከመይ ኢሉ ዝብል እተሓዋወሶም ስለ ዝነበረ ኣቦታትና ቅዱስ ቄርሎስ ሕጂ ነዚ ኣነፂሩ ማለት ነዚ ቀንዲ ዝገልፆ ዘሎ ቅዱስ ቄርሎስ ከዓ ኣብቲ ዝነበረሉ ግዜ ካብ መእተዊና እውን ብዛዕባ እምነት ኢሉ እቲ ናይ ቅዱስ ስላሴ ኢሉ እዩ ዘምፅኦ እሞ እቲ ሰማያትን ምድርን ዝመልእ እዩ ክብል ከሎ ነቲ ባህርየ መለኮት እዩ ባህርየ መለኮት እዚ ኣብ ማሕፀን ድንግል ማርያም ዝውሰን ኣይኮነን ግን እቲ ባህርየ መለኮት ምስቲ ኣብ ማሕፀን ድንግል በብንእሽቶ ዝዓቢ ነበረ ህፃን ስግው ክርስቶስ ምስኡ ተዋሂዱ ነይሩ በሪሃ ክትከውን ተስፋ ገብር ህይወት ሃብትና ብጣዕሚ ቦና በቲ ኣነ ትረዳኹም ኳ ገሊፅኩምለይ ፅቡቅ ጌርኩም ስበሪ እንታሽሚኡ እዚ ቀሊል ኣይኮነን ንክትርድኦ ግን ፅቡቅ ጌርኩም ገሊፅኩምልና ቴንኪ ብካሊእ ተረዲእ እያ ነይረ አሜን ቃል ህይወት ይስማዕልና ቃል ህይወት ይስማዕልና ቦና ቅድሚ ምዕፃውና ዝኾነ ሕቶ ርእቶ ኣስተንትኖ ዘለኩም ዲያቆናይ ሕቶ ርእቶ ክንድሕር ዘየልት ግዜና እውን ንኸይድ ኣለሞ ኣቦና ብመልኣከ ሰላም ቃለ ምዕዳን ገይሮም ብፀሎም ክዓፅሉና ሕራይ ክብረና ምስጋናና ንእግዚአብሔር ኣምላኽና ይኹን ዲያቆን ዮናስ ወድና ኣገልግሎትካ ኣይባርኽ ኣብ ዓብይ ነገር ድማ የብፅሕኻ ንመጀመሪኡ መድረኽ ዝመልሕ ዘሎ እሞ
መጀመሪያ መዓልቲ ግን ኣይመስልን እሞ ኣምላኽ ድማ ብግቡእ ክትመርሕ ፀጉኡ ስለ ዘብዝሓልካ ክብረና ምስጋና ንዓኻ ይኹን ኣብ ኩሉ ኣገልግሎትካ ዓወት ይሃብካ ከምኡውን ኣቦና ኣቦየ መርጌታ መገሻ ከለኹም ሰዓታትና እውን ተፈላለየ ከሎ ናይ ድቃስ ግዜ ናይ ሰዓታት ፍልልይ ከሎ ካብ ኣገልግሎት ዝዓቢ የለን ኢልኩም ንዝመራኸቡ ብዙሃን ተጠቂምኩም ከም ቀደምኩም ኣብዚ ምሳና ከም ዘለኹም ከምኩም ኣብዚ ተሓዊስኩምና ነቲ ዝቐረበ ሕቶታት ድማ ዝመለስኩምልና እግዚኣብሔር መመልሹ ዘመን ኣገልግሎትኩም ይባርኽ መገሻኹም ድማ ኣምላኽ መገሻ ሰላም መገሻ ዓወት ድማ ግበረልኩም ከምቲ ብሰላም ዝኸድኩሞ ብሰላም ክትመፅኡና ድማ እግዚኣብሔር ሰናይ ፍቓዱ ይኹነልና መዝሙር ዝዘመርኩም ኣውና ያዕቆብ ሄቨን ጓልና ድማ እግዚኣብሔር ዝማርየ መላእኽቲ የስማዓልና እቶም ኩልኹም ነዚ ተዋሃበኩም ጥቕሳት ምንባብ ይኹን ነታ ተመዘመረት መዝሙር ምስትንታን ከምኡውን ካብዚ ክንምሃሮ ዘምሰና ናይ ቅዱስ ቄርሎስ ምዕራፍ 71 ካብ ቁፅሪ 4 ክሳብ 10 ዝተረዳእኩም ከተስተንትኑ ዘይተረዳእኩም ክትሓቱ ትሕተት ድማ ንኩልና ዝኸውን ዘምሰኽን ኩልኹም ዘመን ኣገልግሎትኩም ይባርኽ ሓውና ዲያቆን መሓሪ ኣጋጣሚ ቆፀራ ስለ ዘለዎ ይብታ ፀሎት ነይሩ መደብ ክንጅምር ከለና ከይዱ ማለት እዩ ሕራይ ቅድሚ ምዕፃውና ብፀሎት ኣነ ኣብዛ ቁፅሪ 9 ቁርብ ከስተንትን ደልየ ብዘይ በይነ ሓጢያት ከምዚ ኸማና ብኩሉ ተፈተነ ጠመየን ፀምአን ደኸመን ደቀሰን በልዐን ሰተየን ተከዘን ጓሃየን መከራ ተቐቢሉ ሞተ ተገንዘ ኣብ መቃብር ከዓ ተነብረ እግዚኣብሔር ቃል በቲ ተዋህዶ ፍቓዱ ተቀበሎ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ካብ እግዚኣብሔር ፈሊና ዝነበረ ጥምየት ፅምኢ ድኻም ድቃስ ብልዕ መስተ ወይ ካልእ ንዑ ዝመስል ኣይኮነን ካብ ኣምላኽ ፈሊና ዝነበረ ካብ ኣምላኽ ፈሊና ዝነበረ ኣብ መንጎናን ኣብ መንጎ ኣምላኽናን ድማ ጋግ ኮይኑ ዝነበረ እንታይ እዩ ሓጢያት እዩ እቲ ሓጢያት እቲ ቀፅሪ ሓጢያት ክፈርስ እንተደኣ ኮይኑ እቲ ሓጢያት ክድምሰስ እንተደኣ ኮይኑ እቲ ኣብ መንጎ ሰብን ኣብ መንጎ እግዚኣብሔርን ከም መጋረጃ ኮይኑ ፈሊና ከውልና ዝነበረ ክቅደድ ክፈርስ እንተደኣ ኮይኑ ነቲ ሓጢያት ዘርሕቕ ሓጢያት ዘይብሉ ሓይሊ ክህሉ ኣለዎ ማለት እዩ እሞ ብዘይ በይነ ሓጢያት ከምዚ ኸማና ብኩሉ ተፈተነ እቲ ሓጢያት ዕዳ መን ነይሩ ዕዳኹም ዕዳ ኩሉ ወዲ ኣዳም እዩ ነይሩ ነዚ ዕዳና ዕዳ ሓጢያት ነዚ ዕዳ ናይ ኩሉ ወዲ ኣዳም ግና ካብ ሰማያ ሰማያት ወሪዱ
كمتي أبو ريزة فترة معرف 3 قصر 15 انت ايزبل أمانغو زرقخان أمانغو زرق إذا سبعيت زيان سلقتك كلالخو نسور رأسخا قطقتيو نسخا دما شخونقو كتنكسيخا زبل قال كاب جنة إدن مسوصو حاتيات قرم أدامن هوانن بعلو اجزي أبيهر زتزاربو إيو أمو إذا قال زي دما نمفتسام ويتانان أملاخنان مدحانينان إيسوس كريستوس كاب سمايات وريدو كاب دينا قدس رنجل دما كاب سقا كام نفسي وسيدو دما أبز مدرزي كما على لسكولو لك خمانا كنت نسب زبصحو لعل نسب زبصحو كوادا فتنا تفتينو بسقات أميو صميو دخيمو دقيسو بليعو ساتيو بخيو تركيزو حزينو مكرا كله تقبلو ميتو تغنيزو كم سبدما أم مقابر تنبيرو حجي إذا كله أبغيتا إذا ورد ويدما كله غويتا إذا تقبلو نمنتايو انت دعيلنا نحنا بحاتيات أسرات زنبرنا كما أسر حاتياتنا فتحنا نحنا بحاتيات أب تحت جزء ديابلوس زنبرنا كاب جزء ديابلوس دما حارا كوصعنا انتاي سلا زي بلو حاتيات سلا زي بلو أبتا مأتوينا تأتبل بزي بين حاتيات كم زخمانا بخلو تفتني مخنياتو قدم قويتا أب زمان أريد نأشحات عمد بزح مسوعتي قريب إيو بزح مسوعتي متعرق أخوون قريب إيو جن فتصوم أمانغو أملاخن أمانغو دك سباتن عرقي كمتس أي كألن إتام مسوعتي زقربو زنباروين نبعلو من تأمنرم حاتيات نيرواميو قويتاقنا حاتيات زي بلو مسوعة بعلو سواء بعلو أقرب مسوعة ما بعلو كبر نعيقون أما نزي بزي حاتيات كمانا زمسلة كنت أمي كنت أمي كنت دكم كنت كس كلنا وقويتا قوات أمين ديو قويتا قوات أمين ديو قويتا قوات دخيم ديو قويتا قوات تكيزن ديو قويتا قوات حزين ديو إلنا نحنا دما نتبعنا زبصح بمسقانا كنقبلو مخنياتو كتأم زي قبو كتأم زي قبو كدكم زي قبو كقو زي قبو كتك زي قبو يقويتا تكيزنا عنا مسيل بسقا أما كله فتنا خقات منا خلو قويتا استفتينو نديلنا نتفتنا بمسقانا كنقبلو فتنا بمسقانا تقبلنا مش حلفنا دما زيادة كله كامنتا إنا ندحن كاب حاتيات مخنياتو بزي بين حاتيات كم زخمانا بخلو تفتنه سلا كله بزيابير أملاخنا مسقانا يبصحيو اتعدانا إدا حاتيات كخفل كاب سمايات وريدو أبز كله ألو زبهال واقا خفيلنا عنا حارا زوصانا قويتانا كبرن مسقانان نعو يخن نحنا دما اتحاتيات زي بلو نحاتيات ناس ايرو ام مسكال تسقيلي امو نحنا داقماي ناب حاتيات كنودق ناب حاتيات كنملز زي كو الناس ناب صدق قصنا خنطمت بحاتيات تودقنا بنسحا خنتنسق بحاتيات ترحقنا بنسحا دما كنقربيو زدل زلمو بخمزي كنبر دما እግዚአብሔር ንኹልና ይሓግዘና ስለ ኩሉ እግዚአብሔር አምላኽና ምስጋና ይብፅሓዮ መደብና ብጸሎት ክንዓፂና ቅድሚ መደብ ምዕፃውና ኣዴና ኣደይ ማዕዛ ዓሪፈን ከም ዘለዋ ኩልና
سمعنا قنينا إنا حزن صباح ربوعن دحر صباح حموسن كاب ساعة كلتة بساب ساعة شمونتة أبزي أب بيت كريستياننا ألو قبر دما نقدام علت 10 شوعته متزلق قدام مالتيو ساعة شعته نقهو فتحات كجمريو ساعات حادة دما حمد أدام كلبسين أب برجينيا أرلينغتون أب تواساب ناي بيت كريستياننا كل التحبريتا مسئلن تسني وصيلمو كلنا أقول لنا تحبريتا نرأيو وتم زتعملنا جزء زلنا دما ندينا أب النزخنا دينا صباح مسينا نحزن تخافلت كنكون بصلات كنذكرن نسدرابيت صنعتها بكم كنبل صباح ندحر صباحن جزء እግዚአብሔር ይሃበና እሞ بصلات مدبنا كنعصو ስለ ሁሉ እግዚአብሔር አምላኽና ምስጋና ይብጽሐዮ ቅዱስ እግዚአብሔር አምላኽና ስለ ሁሉ ተመስገን ህይወት ብጥዕና ደው አቢልካ አምላኽና ኣብዚ ቅዱስ ጉባኤ እዚ ድማ ክንሳተፍ ስለ ዘፍቀድካልና ክብርን ምስጋና ንዕኻ ይኹን እዚ ጉባኤ እዚ ኣምላኽና ብመንፈስ ዘዕብየና ቃልካ ፈሊጥና ድማ መገድኻ ዘፍልጥ ዝያዳ ኩሉ ኣባኻ ዘብፅሕ ግበረና እዚ ንመሃሮ ዘለና መካትዕ ዘይኮነስ እንታይ ደኣ ንድሕነትና ንመንፈሳዊ ዕብየትና ክንጥቀመሉ ንስኻ ሓግዘና ተማሂርና ከነፅንዕ ከነስተንትን ከነዋህልሎ ክንሓስቦ ክንነብረሉ ክንምርሓሉ ድማ ኣምላኽና ንስኻ ሓግዘና እዚ ጉባኤ እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን ብርሃነ ልደትካ ብድሓነ ሰላም ከም ዘብፅሓኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ፀሚኦም ዘለው ንስዓልና ብስጋ ብነብሲ ተኣስር ፍትሓልና ፋሕ ዝበሎ ኣክበልና ኣብ ፀባን ዘሎ መሰሮ ፍጠረሎም ዝወፈሩ ድሓን መለሰልና ገሾም ንዘለው ኩሎም ኣብ ርሑቕ ኣብ ቀረባ ድማ ካብ መገሾኦም ብሰላም መለሰልና ዝወለድናዮም ኩሎም ባሪክካ ቀዲስካ ዕብየልና ንዓኻ ዝኾኑ ግበረልና ኣምላኽና ዝሂብካና ዘለኻ ዘመን ድማ እቲ ዘመን ዘይኮነ ክትጥቀመልናስ ንሕና ነዚ ዘመን ክንጥቀመሉ ብሳኻ ክንዕረቐሉ ኣብ ቅድሚኻ መጎስ ክንረኽበሉ ተኣዘዝናዮ ክንፍፅመሉ ኣምላኽና ንስኻ ሓግዘና ስለ ኩሉ ተመስገን ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ሰላማዊት መዓልቲ ውዒልካ ንኣኻ ነመስግነካ ሰላማዊት ለይቲ ድማ ሓድረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳዕና ንድገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክልኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይሽረይ ጊዜና ኣምላክና መድኃኒነ ኢየሱስ ክርስቶስ ካልኒከ ካህናት ሰረይ ኃጢአት ደምሳሲ ኣበሳ ወልዱ ለብሩክ ከሲያተ ብርሃን አንቱም አብየ ካህናት አብየ ዲያቆናት ጡራን ሳይርጎ ህፃናት በበስምክሙ ኩኑ ፍትሃነ ወንፅሓነ ይረስየን እስክልዋን ሰማያት እግዚኦ መሃረነ ክርስቶስ መል 12 እግዚኦ መሃረነ ክርስቶስ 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 ከምኡን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕለይኹምን ኣብ ልዕሊ ዝቅዱስ ቦታን ኣብ ልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ምሸት ይግበረልና
أمين. أبتاتنا غالي هو يسمعنا برخليتي دقخاتكم أثركم سعيبهم زحقوا سنة دلو خاعد من تعنان هبو ما عبد الله مبصحيهم. أمين أمين قال هوت يسمع لنا كلهم حزبك زت تصلي صلوات كلهم كن مجزابير عريقوم عاد زقر ركبرلنا تمهرنا تمرتي سالسان سوسان مئة سنة فرا وشتنا فريق كنبرلون كنصدقلون نا إجزابير قدس فقاد يخونلنا كلهم حزب إجزابير نتقدس بيت كريستيان تهبا قلقلوت نمكتتال جزيهم من سراحكم من عرفتكم من أوهايدكم كتكاتات الوزم سخم تبحب إزر إجزابير سيتسألكان أسبته تان خفلكم تبل قدس بيت كريستيان كم تقصاب الساعة بدحنا سلام عاكيب باز قدس قلقلوت كنراخب جميرنا خنفصم زردانا تدقفنا خا نزمت قبائنا بدحنا سلام عاكيبو بخمس كنراخب نا إجزابير قدس فقاد يخونلنا نتوم ليتكم سلام ليتي نتوم معلتكم كأسلام معلت بسلام الرهبنا آمين.